ታንክ ዩ ክቡራት ኣጋይሽ። ተመሊሱ እስከ ኣጎና ኣዴና ኣለና። እስኪ ድገማ እታ ድሕሪ ዝበልካያ፣ ሓይሊ መንእሰይ ወደይ። ድገማ እስከ እታ ሕቶኻ፣ እታ ካልኣይቲ። እወ፣ እታ ካልኣይቲ ካብ ቁሩብ ውረድ፣ ኣብ መሓላ ገብረን ክትወሉ። ሕራይ፣ ሕራይ። ተናኺፎመን እንድዮም ቁሩብ ቁሩብ፣ ግን እንተኾነ ምስቲ ናይ ዋዕላ ንቕሎ ዋዕላ ኣዴታት ናይ ፍራንክፎርት ዝተገብረ ናይ ደቂ ኣንስትዮ፣ ማዕረ ማዕረ ከምዚ ናትክን ኮሚቴ ሓይሊ ዕማም ወፂኡ ዘሎ ኣብ ውዳበታትን ጎስጓስን ከምኡ እውን ብባይቶ እውን ኣሎ፣ ብካልኦት ከምኡ እውን ኣሎ ማለት እዩ። ሕጂ እንታይ እዩ እዚ ኣብ ስራሕ ኣብቲ ባይታ ኣይጋራጮን ዶ? ማለት ነዚ ከምዚ ዓይነት ጎስጓስን ውዳበታትን ኣብ ዝተፈላለየ ኮንፈረንስ ዝቆም ዘሎ ኮሚተታት እዩ። እዚ ኮሚተታት እዚ ከዓ ዝያዳ እንድሕር ኣብ ውዳበ ህዝቢ ኮይኑ ከመይ እዩ ክኸውን? ሕጂ ኣብዚ ቁሩብ እንድሕር ተረዲእክና ንዴና ሞሙና፣ ንሳ እያ እታ ሕቶ ሳልሰይቲ ዝነበረት ዳርጋ ካልኣይቲ ቁሩብ ተናኺፎማ እዮም። ንዓ ዕድል ክበክል። ኦኬ፣ ይስማዕ ህልየ? ይስማዕ ዘለኹ? እስከ እንኮ እንኮ። ኦኬ፣ ቴንክ ዩ። ምሳኹም ምውዓል ሰጥዕም። ኣነ ናይ ብሓቂ ደቂሰ እየ ቀንየ፣ ለማዓንቲ እየ ተስየ። ይገርማ ህሉ ዘውዲ፣ በቃ ብክንደይ ኣላህ እየ ተስየ እላ ማለት እዩ። ግን ናይ ብሓቂ ደስ ኢሉኒ። ቴንክ ዩ ኻ። እህወኹምኒ ማለት እዩ፣ ፈውሲ ሂብኩምኒ። መርሓባ ነፍስያ። ብዝኾነ ጽቡቕ ኣለኻ። ብዙሓት መንእሰያት ኣብ ደብረ ዘይቲ፣ ብዙሓት ውድባት ኣብ ኢትዮጵያ፣ ብዙሓት ማሕበራት ኣብ ዲያስፖራ፣ ኮታ ኣብ ኩሉ ዓለም ኩሉ ነንእሽተይ ነንእሽተይ ተተኺሉ እዩ። ኩሉ ከዓ ማለት ፋሕፋሕ ኢሉ ብዘይ ምግናን ፋሕፋሕ ኢሉ፣ ምሳሌ ኣብ ደብረ ዘይት ተተኽለ፣ ያው ከምቲ ተጸበናዮ ኣይኮነን፣ ተሓጒስና ነርና መንእሰያት ኢልና ከምኡ። ካልእ እውን ተተኺሉ፣ ባይቶ ተተኺሉ፣ ቅድሚ ባይቶ ከዓኒ ንባይቶ ዘካይድ ስራሓት እውን ተተኺሉ ነይሩ። ኮታ ብዙሕ በብናቱ ከይገፍሓና እምበር ተሳቲፍናዮ ኢና። ኣነ ተሳቲፈዮ እየ ንብዙሓት። ብዙሕ እውን ውድባት በብዓይነተን ነናተን ጉባኤ ገብራ፣ ናይ ናተን ሰሚናር ገብራ፣ ኩለን ኮታ ይገብራ እየን። ጽቡቕ ኣለኻ። ሕጂ ንሕና እዚ ኩሉ እንዳፈለጥና ከለና ኢና ነዚ ዋትሳፕ ከፊትና ተበጊስና ኣሎ። ንምንታይ? ዋ፣ ስቕ ድዮም ዝብሉ እዚኣቶም? እኳ ቁሩብ ትለይ ፋሕተርተር ኢሎምስ፣ ዋ፣ ሓደ ኢና ኢሎምስ ኢድ ንኢድ ዘይተሓሓዙ። እንታይ እቲ ጸገም? ንእሽተይ ዓቢ፣ ውድብ ማሕበር እንዳበልካ ምፍልላይ ብሓቂ የድምዕ ኢሎም ድዮም ከ ዝሓስቡ ዘለዉ? ካብ ምባል ነዚ ተበጊስና ማለት እዩ። ሕጂ ኣብኡ ምስ መጻና ዝረኣናዮ ግን፣ ኣብቲ ሰሚናር ዝረኣናዮ ብሓቂ ብሓቂ ጽቡቕ ነገር ርኢና። ንምንታይ? እተን 15 ውድባት መጽየን፣ ካልኦትን ብውክልንኦም መጽዮም፣ ብዙሓት ውልቀ ሰባት መጽዮም፣ ማሕበራት እውን መጽየን። ሓይሊ ዕማም ኣብ ጀነቭ ዝነበረ ኣባላቶም እውን ኣብኡ ርኢናዮም። ኮታ ከምቲ ናይ ቀደም ምትራፍ ዘይኮነስ እንታይ ክገብራ እየን ዝብል እውን ኣለኒ ክሬዚቲ፣ ብኡ እውን ይኸውን መጽየን ማለት እዩ። ሕጂ ብሓቂ ብሓቂ እዚ ንዓና ኣዕጋቢ ኮይንና ረኺብናዮ። ንምንታይ? ኮፍ ኢልካ እንድሕሪ ብሓባር ብቐረባ ኣብ ሓንቲ ድኳ ኮፍ ኢልካ ትዛረብ ኮንካ፣ ሓደ ነገር ሲ ተምጽእ ኢኻ። ሓደ ነገር ተምጽእ ኢኻ። እቲ ነገር ረጊኡ ጸኒሑ፣ ሓቂና ሓቂናዮ ኣብ ምጽዓይ በጺሑ። ንእሽተይ ለኻይ ረኺብና ማለት እዩ። ንእሽተይ። ሕጂ ነዛ ለኻይ እዚኣ ክንዕብያ ደሊና፣ ኣዕቢና ናብ ጠስሚ ክንቅይራ ኢና፣ ብሓባር ከዓ ክንበልዓ ኢና ዝብል ዕላማ ሒዝና ማለት እዩ። ብፍላይ ብፍላይ እተን ነዚ ክውን ክገብራ ዝመጻ ኣዴታት ኣብዚ ኣለዋ፣ እዘን መናእሰያት፣ ዓበይቲ እውን ኣለወን። ኩላተን እተን ሽማግለ ብዘይ ቃል ዓለም ለይትን መዓልትን ጽዒረናሉ። ውጽኢቱ ከዓ ርእየኖ ማለት እዩ። ሕጂ ከምቲ ዝበልካዮ ስግኣት እንዲ ንዓኻ ከምኡ ገይሩ እኳ ንዓና እውን የስግኣና እንዲ ነይሩ። ሕጂ ግን ኣብ ዘይንሰግኣሉ በጺሕና። ንምንታይ ዘይንሰግኣሉ ማለተይ፣ ንሕና ዝባን መንግስቲ ኢልና ክንማጎት ዘይኮነ ምሰታቶም፣ ንኩሎም ነተን ውድባት ንሕና ዘለናዮ ንኹን እንተ ደኣኒ ኣብ ሓድነት መጺኽን ብሓባር ዘይሰረ-፣ እዚ ሰሚናር እውን እንተዘይተሳቲፍክንኦም፣ ሳፖርት እንተዘይጌርክንኦም፣ ንሕና ኣባላትክን ባዕልና ኣሕሊፍና ክንህበክን ኢና ኢልናየን። ንሳተን እውን ርእሰን ግዲ ሃሰስ ኢለንኣ፣ ጽባሕ እዛ ርእስናስ የላን ክብሉና እዮም መስለኒ ኢለን ከዓ መፅየን ማለት እዩ። ሕጂ እተን ደቂ ኣንስትዮ ከምቲ ናይ ቀደም ውሑዳት ደቂ ኣንስትዮ ንርኢ ናብ ደገ። ኣብቲ ዋትሳፕ ግን ክሳብ 90 80 ዝኾና ኣንስቲ መፅየን ማለት እዩ። ኣብቲ ሰሚናር ከዓ ርኢኹሞ ኢኹም። ስእሊ ባዕሉ መስካራ እዩ። መዓት ነገር፣ መዓት ደቂ ኣንስትዮ ዘይተፀበናዮ ብጣዕሚ ዘሐጉስ ርኢና ማለት እዩ። ሕጂ እቲ ኣብኡ ዝጀመርናዮ ጅማሮ ክንቋጮ እንተ ደኣ ኮይና፣ ነዚ ጀሚርናዮ ዘለና ህዝቢ ክዓስሎ ኣለዎ። ንሕና ጥራሕ ኣይኮናን። ምክንያቱም ንሕና ናይ በይንና ገዛ የብልናን፣ ናይ ሓባር ገዛ እዩ ዘለና። የግዳስ ከምቲ ቀዲምና ዝበልናዮ ኣዴታት ክሳዕ ዝኾና ኩሉ ነገር ንሕና ቀረብ ንገብረሎም፣ ዝያዳ ኩሉ ነማኽሮም፣ ነበረታትዖም፣ ኣጆኹም ንብሎም። ንሳቶም ከዓ ምስ ለኣኽናዮም እምቢ ይብሉን እዮም ኢልና ልክዕ ከዓ እምቢ ይበሉ፣ ሓቂ ዘረባ እምቢ ይበሉ። ብዙሓት ክኢላታት፣ ምሳሌ ዮሴፍ ኣብዚ ክፃረብ ፀኒሑ፣ ወዲ ስዉእ፣ ኢነርጂ፣ መን እዩ ሽሙ? ኢነርጂ ድዩ ኣትዩ ዘሎ? ናይ ዜና እዩ ንሱ ብዜና። ካልኦት ደቂ ኣንስትዮ ፈፂመን ኣብዚ ቃልሲ ዋላ ብርሑቕ ኮፍ ኢለን እኳ ደይከዳ ክንሰን፣ ግን ከዓ ኣብቲ ቃልሲ ቁሩብ ብኩራት ዘርኣያ መፅየን ማለት እዩ። ርእኖ ኣጆኹም ኢለን ኣብዚ 22 ሰባት እውን ኣትየን ማለት እዩ። እዚ ሓደ ንባዕሉ ሓደ ዓወት እዩ። ድሓር ዝገርመካ ዝተምሃራ ደቂ ኣንስትዮ ረኪብና፣ መንእሰያት ክንሰን ብዕድመ ንኣሽቱ ኮይነን ግን ከዓ ብትምህርቲ ባክግራውንደን ሓፍ ዝበለ ደቂ ኣንስትዮ ረኪብና። እዚ ሓደ ዕድል ንዓና ማለት እዩ። ካብኡ ሓሊፉ ብዙሓት ደቂ ኣንስትዮ ኣብ ደገ ኣጆኽን ዝብላና ረኪብና። ሕጂ ዋላ እውን ምሳና ኣይምፃእ ናብኡ፣ እምዋዕ ደንጊኽን ከማን ኣበይ ደኣ ነርክን ከምዚ ኣሎ ድዩ ዝብላና ረኪብና ኣለና። ፅባሕ ንግሆ ከዓ ብኣካል ክመፁ እየን ማለት እዩ። ናይ ግድን ኣይኮነን ኩሉ ሰብ እታ ዝተኣጎደት ሓዊ ብሓንሳብ ክስሕና ብሓንሳብ ይትለይ፣ ቀስ እንዳበለ ግን ኣብኣ ክመፅእ እዩ ማለት እዩ። ሕጂ ብዙሓት ኣንስትኹም፣ ሶሪ እምበር ኣይትሓዙለይ፣ ኣዕርኽትኹም ኣለዋ እየን። እዚ እውን ናትኩም ሓላፍነት እዩ፣ ናታተን ሓላፍነት እዩ ከዓ። ቃልሲ ክሳዕ ዝኾነ ናይ ሰብኣይ ናይ ሰበይቲ ዝበሃል ነገር ከም ዘየለ ንሕና ከም ኤርትራውያን ታሪኽና ዝምስክሮ እዩ። በረኻ ዓቢ መስለኒ፣ በረኻ ይኸፍእ፣ በረኻ ከዓ ይኹርኩሕ። ግን ኣብዚ ኮንካ እታ ዘላትካ ሰዓታት ቆጢብካ፣ ሎሚ ንስኻ ፅናሕ፣ ፅባሕ ንስኺ ኪዲ እንዳተባሃልካ ክስለፋን ክሰርሓን ክቃለሳን ክጓየያን ከም ዘለወን ንስኻትኩም ክተበራታትዑ፣ ንሳተን ድማ ባዕለን ክወፃ ኣለወን። እዚ ዘለናዮ ናይ ምዕቡል ሕብረተሰብ እዩ። ስለዚ ቃልሲ እንተተቃሊስካዮ እሞ እንተዘይሰዲድካዮ ይዕወት እዩ። እንታይ ደኣ ሽላ ኢሎሞ ፀኒሖም፣ ኣብ ነንሕዶም ይናቆቱ ፀኒሖም። ናይ ደብረ ዘይቲ ከምኡ ኮይኑ፣ ናይ ኣዋሳ ከምኡ ፀኒሑ። ሕጂ ቴንክስ ጎድ ጀሚሩ ኣሎ። ካልኦት እውን ከምኡ እተን ማሕበራት ዝበሃላ ናብኡ ክመፃ እየን። ኣብኡ ምስ መፃ ኩሉ ነናቱ ባክግራውንድ ክነግር እዩ። እንታይ እዩ ዝደሊ ዘሎ ከማን ክመየጥ እዩ። ብሓደ መዓልቲ ዝጉዳእ ጉዳይ ኣይኮነን። ክጅመር እዩ፣ ክቕኒ እዩ፣ ክስራሕ እዩ ከዓ። ብዝያዳ ብዝያዳ ግን ደቂ ኣንስትዮ ምልማን ወይ ከዓ ምፅዋዕ ኣይድልየንን እዩ። ይመፃ ኣለዋ እንዋ ኣብ ፌስቡክ ባዕላተን ክዛረባ ውዕላ ኣለዋ። እዚ ሓደ ዓብዪ ምዕብልና እዩ። ኣብ ኣኼባታት ባዕለን ኣኼባታት ክመርሓ ንርኢ ኣለና። እዚ ኩሉ እዚ ናይ መን እዩ? ናይተን ብርታዐ ደቂ ኣንስትዮ እዩ። እቲ ሓይሊ ናተን እዩ ከምኡ ዝገብር ዘሎ። ስለዚ ሓይለን ኣይፅንቅቓን እየን። ገና መመሊስካ ኢኻ ትሓንን። ኣነ እታ ዝዓበኹ ሰበይቲ እየ፣ ግን ከዓ ቃልሲ ክሓስብ ከሎ ከምዚ እቲ ዕድመይ ኣይረኣየንን እዩ። ብናተይ ተመክሮ እየ ኣነ ዝዛረብ። ምክንያቱ ኩሉ ከምኡ ኮይኑ እዩ ዝረኣየኒ። ሃገር እንዳጠፍአት ስቕ ኢልካ ጭልምልም ኢልካ ቆልዓ ሓንኪሉኒ፣ ኣደይ ከምዚ ኮይናኒ ሓሚማ፣ ዓባየይ ከምዚ ኮይና ዝብል ምስምስ ኣይንቕበሎን ኢና። ምክንያቱም ሃገር ትዓቢ ካብ ሓንቲ ኣደ፣ ሃገር ትዓቢ ካብ ሓደ ቆልዓ፣ ሃገር ትዓቢ ካብ ሓደ ሰብኣይ። ምክንያቱም ሓዳር ቆልዓ ግደፉ ደይኮነ ተፃጊምካ ኣብቲ ናይ ሃገር ጉዳይ ክትሰርሕ ኣለዋ። ገሊኦም ከዓ ኣንስቶም ኣስመራ ከዳ፣ ንሳቶም ከዓ ኣብዚ ዝውዕሉ ኣለዉ። ፍርቂ ጎድንኽን ምሕረት የውርደልክን እሞ ምሉእ ጎድንኹም ምሕረት ከውርደልኩም ኩልኹም ብሓባር ግፅኡ ከዓ ንብሎም ማለት እዩ። ስለዚ እዚ ጎስጓስ እዚ ጠጠው ዝብል ኣይኮነን፣ ደይሊ ክኸይድ እዩ። ኣብ ዌብሳይታት ክኸይድ እዩ፣ ሬድዮታት ክኸይድ እዩ። ኣብዚ ንስኹም ጀሚርኩም ኣለኹም፣ እዚ ሩም ናትኩም እዩ ስራሕ እዚ። ከማን ሓይሊ መንእሰይ እዚ ናታትኩም ስራሕ እዩ። ናይዞም መንእሰያት ኣብ ዙሩም ለይትን መዓልትን እትምጉቱ ምእንቲ ህዝብኹም ስራሕኩም እዩ፣ ናትኩም ሆምወርክ እዩ። ደቂ ኣንስትዮ ኣብዚ ኣምፂኹም ክሰርሓ ከም ዘለወን ንቆየቕ ኣይኮንን፣ ክንቆየቕ የብልናን። ምክንያቱም ሰብኣይ ኣብ ቆየቋና እዩ ዝነብር ዘሎ። ስለዚ ኩላ ጓል ኣንስተይቲ በዛ ኣጋጣሚ ኩላ ጓል ኣንስተይቲ ዕድምቲ ዘይኮነሲ ውራያ ኮይኑ ኣብኡ ክትመፅእ ኣለዋ። ናይ ግድን ኣይኮነን ኩልኻ ክትሳነ፣ ኩልኻ ገለ ነገር ኣይክርከብን ማለት ኣይኮነን። ንምንታይ ክርከብ እዩ ሰብ ስለ ዝኾንና። ኣብ ገዛኹም እውን ምስ ደቅኹም፣ ምስ ኣንስትኹም፣ ምስ ፋሚሊኹም ትጋራጨው ኢኹም፣ ግን ከ ትስሕቁ። ንሕና ከዓ ብዛዕባ ሃገር ንዝቲ ንቋየቕ፣ መሊስና ከዓ ንተሓቋቆፍ። ስለዚ ከምታ ዝበልክዋ ሕጂ እውን እታ መጋርያ ብሓባር ክንስሕና እንተኮይንና ብፍላይ ደቂ ኣንስትዮ ዓቢ ግደ ኣለክን ኣብዚ ቃልሲ። ናይ ኣዴታትክን ናይ ዓባይታትክን ናይተን ዝሓለፋ ጀጋኑ ዝተሰዋኣን ኣብ ትሕቲ መሬት ገና ምህላወን ዘይፈለጥናየን ዘለና ብፆትና መቃልስትና ንሳተን ንምውፃእ ንዓታተን ታሪክ ንክንሰርሕ ናይ ኩላህና ሓላፍነት። ስለዚ እዚ ጎስጓስ እዚ ብቐሊሉ ዝረአ ጉዳይ ኣይኮነን። እቲ ዝዓበየ ክፋል ናይቲ ስራሕ እዩ። ምክንያቱም ሰባት ውልቀ ሰባትን ዝተደራጀው ብሓባር ማሕበር ኩሎም ኣብኡ ክመፁ እዮም። ኣብኡ ከዓ ዕርቂ ክግበር እዩ። ኢድ ንኢድ ክተሓሓዙ እዮም። ተፃሊኦም ዝነበሩ ስለምንታይ ከም ዝተፃልኡ ብሃገር ተኮይኑ ነውሪ እዩ ክንብሎም ኢና። ምክንያቱም ናተይ ይበልፅ ናተይ ይበልፅ ዝበሃል ስራሕ የለን። ኩልኻ ብሓባር ምስ ሰራሕካዮ እዩ ንህዝቢ ኤርትራ ብሉፅ ኮይኑ ዝርከቦ። ስለዚ ዋና ህዝቢ እቲ ዝጠፍእን ዝፀንትን ዝበክን ዝነብዕን ዘሎ ህዝቢ ኣዴታትና ክሳብ ሎሚ ኣዴታትኩም ዓባይታትኩም ተን ዘለዋ ፍርቀን ፀጉረን ላፅየን ፍርቀን ምስ ተደርመመ ክሳብ ሎሚ ዘይተፈትሐ ኮታ ብኣረጊት ክዳን ገፀን ማድዩ ንብዓተን ጨርሹ ጨርሹ ነቂፁ ትርእይዎ ዘለኹም ኩልኻትኩም። እዚ ኩሉ እዚ ንምድሓን ተስኢ ጓል ኣንስተይቲ ኤርትራዊ፣ ተስኢ ዝሓፍተይ ንሰበይትኻ፣ ተስኢ ዝሓፍተይ ንሓፍትኻ፣ ተስኢ እዛ ጓለይ ንውላድካ፣ ተስኢ እዛ ጎረቤተይ ንጎረቤትካ፣ ኮታ ኩሉ ኣሎ ዝበሃል ዓቕምታት ናይ ደቂ ኣንስትዮ ክወፅእ ኣለዎ ንምድሓን ሃገር። ካብ ሃገር ንላዕሊ ዝመፅእ የለን። ስደት ነባሪ ኣይኮነን። ስደት መዋረዲ እዩ፣ ከርፋሕ ናብራ እዩ። ይመስለና ኸውን ኣብ ሳሎን ኮፍ ተበልና፣ ይመስለና ኸውን ኣብሲልና እንተበላዕና፣ ኣብ ጋዝ ብሓፃቢት እንተሓፀብና ይመስልና። ግን ከ ክብረትካ ኣብ ዓድኻ እዩ። ክብረትካ ኣብ ዓድኻ እዩ። ዋላ እንዳኸድኩ ዓደይ እዩ ክብረተይ። እቲ ህድሞ ናይ እንዳቦታተይ፣ እቲ ቅርዓት ናይ ስድራ ቤተይ፣ ንሱ እዩ እቲ ክብረተይ። ስለዚ ክብረትኩም ፅባሕ ንግሆ ነበረያ ከይከውን ከምዚ ናይዞም ኣፍሪካ ኣሜሪካን ኮይኖሞ ዘለዉ ከምኡ ኮይንና ከይንተርፍ ንሕና ኤርትራውያን ካብ ሕጂ ከይንርገም። ኣባሓጎታቶም ይረግሙ እዮም ንሳቶም። ንሕና ከዓ ከይንርገም ምእንቲ ከይንርገም ለማዓንቲ ከም ኣጋጣሚ መበል 100 ዓመት ፓርላማ ናይዛ ዓዲ ዘኽብሩላ እያ። ዋላ የኽበርዋ ብ1919 ዓመተ ምህረት 100 ዓመታ ሎሚ ፓርላማ 150 ሰባት ዝነበሩላ ኣብዚኦም ሓንቲ ሰበይቲ ነይራ። ሓንቲ ሰበይቲ ነይራቶም ማለት እዩ። ድሓር ሓንቲ ሰበይቲ ጸኒሖም ጸኒሖም 60 ገለን ገይሮመን። ሕጂ ኸ ሓደ ርብዒ መፅየን። ንምንታይ? ዓደን ምስ ማዕበለ ሸለል ኢለንኦ ማለት እዩ። ፅባሕ ካልእ ክመፀኒ ቃልሲ ከካይዳ እየን። ንዓና እውን ኣብኡ ክደቁሰና እዩ። ስለዚ ንሕና ከም ደቂ ኣንስትዮ ኣይክንገድፈሉ ኢና። እተን ዝተምሃራ ደቂ ኣንስትዮ፣ እተን ናእሽቱ ዝኾና ደቅና ኩላተን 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 ኣብዚ ተሰሊፈን ሃገር ንምድሓን ዝፃወትኦ ሮል ብዘለና ዓቕሚ ንሕና ዋላ ከምአን ኣይጎየናን ከምአን ክንጎይ ንኽእልን፣ ግን ከዓ ብዘለና ዓቕሚ ብተመክሮናን ብገንዘብናን ክንሕገዘን ኢና። ክኸዳ እየን፣ ክሰርሓ እየን፣ ክመርሓ እየን፣ ብማዕረ ኮይነን ከዓኒ ሃገር ናብ ንቡር ክመልሳ እየን። ስለዚ ኣጆኻ ኣይትሰከፍ ዝወደይ፣ እዚ ናትካ እውን ሓላፍነት እዩ። ንስኻ ከም መንእሰይ ንፋለጥ ስለ ዝኾንና ንስኻ፣ ደቅኻ፣ ሰበይትኻ፣ ኩሉ ፋሚልኻ ኣብ ከምዚ እንተሰለፍካዮ ሓላል እዩ። ህዝቢ ኤርትራ ከዓኒ ብተዘዋዋሪ መገዲ ክምርቐካ እዩ። ቴንክ ዩ ኩልኻትኩም ኣብዚ ሩም ዘለኹም። ዘረባ ንውሐልኩም፣ ሶሪ ተሓዙለይ። ቴንክ ዩ። ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ ኣዴና ሞሞና። መመላእታ ደንበ ሰላም፣ ኣይ ቲንክ ተዘይተጋግየ ደንበ ሰላም እያ። ሶሪ፣ ሕራይ፣ መጀመርታ ደሓን ደምሲኹም፣ ስማዕ ምህላዋይ መረጋግፅለይ። እታ ክምልኣ ዝደለኹ ነጥቢ እንታይ እያ? እታ ሓይሊ መንእሰይ ዘለዓላ ሕቶ፣ ዝተፈላለያ ሓይሊ ዕማማት ወፅአን ነይረን ኣብ ጄኔቭ፣ ኣብ ካልእ እውን ቦታታት ከምኡ ወፅአን ኣለዋ። ከመይ እዩ፣ ብኸመይ ክወሃሃድ ዝብል ሕቶ መሲላ ተሰሚዓትኒ። እዚ ኮሚቴ እዚ ኣብ ዝቆመሉ እዋን እቲ ቀዳማይ ከም ስጉምቲ ወይ ከዓ ከም ውሳኔ ዝወሰዶ እቲ ክካየድ ዝፀንሐ ቃልሲ ንሕና ኣይኮና ንጅምሮ ዘለና፣ ካልኦት ቅድሜና ወፂኦም ዓቕሞም ብዝፈቕዶ፣ ኩነታቶም ብዝፈቕዶ ዝንቀሳቐሱ ሓይሊ ዕማማት ብዙሓት ኣለዉ። ሓደ ካብኦም እዚ ናይ ጀነቭ፣ ኣብ ጀነቭ ዝወፀ እዩ። ካልእ እውን ከምኡ በተን ምስኡ ዝተኣሳሰር ናይ ሲቪክ ማሕበራት ሓይሊ ዕማማት እውን ኣሎ። ስለዚ እዚ ኩሉ ስራሓት ዝተሰርሐ ኣሎ። ንሕና ሄልና ንጅምር ክንከውን የብልናን። ብቐዳምነት ምስኦም ተራኺብካ እቲ ንሳቶም በፂሖምዎ ዘለዉ ደረጃ ኣብ ምንታይ ከም ዝኾነን ከም ዝተኻየዱን ወሲድና ነቲ ዝተሰርሐ ስራሓት ንምምዕባልን ሓቢርና ንቕድሚት ንምድፋእን እምበር ንሕና ከም ጀመርቲ ኮይና ክንቀርብን ንሕና ከም ናይ ተበገሲ ኮይና ክንቀርብን ቁኑዕ ኣይኮነን ካብ ዝብል ምርዳእ ተበጊስና ነቲ ስራሓት ምስኦም ርክብ ክንገብር ቆፀራታት ገይርና ናይ መጀመርታ ርክባት ከማን ተኻይዱ ኣሎ። ብጀካ እዚ ኮሚቴ እዚ ምናልባት እዚ ኮሚቴ ሕጂ ቀሪቡ ዘሎ ናይ ጎስጓስን ውዳቤን ኮሚቴ እዩ። ብጀክኡ ምስ ፖለቲካዊ ሓይልታትን ምስ ዝተፈላለዩ ምንቅስቃሳትን ናይ ህዝቢ ኮሚቴታትን እትራኸብ ካልእ ኮሚቴ እውን ኣላ። ስለዚ ብኡ መሰረት ከምቲ ኣቐዲመ ዝበልክዎ ምስተን መጀመርታ ምስቲ ቅድሚ ሕጂ ዝቆመ ሓይሊ ምንቅስቃሳት ተራኺብካ ተዘራሪብካ ናብ ሓደ ምርዳእ ምብፃሕ ክኸውን ከሎ ብካልኣይ ደረጃ ድማ ምስተን ፖለቲካውያን ውድባት ብፍላይ ከዓ እዋናዊ ባይቶ እውን ተበጊሱ ዘሎ ብዙሓት ውድባት ዝሓቆፈ ሓደ ካብቲ ዝወሰናዮ ውሳኔ እውን ኣብቲ ጉባኤ ሃገራዊ ባይቶ ተረኺብና እቲ ናህና ፃውዒትን እቲ ናህና ዕድመን እንታይ ዕላማ ከም ዘለዎ መብዛሕትኦም ዝተሳተፍዎ ስለ ዝነበረ ፃውዒትና ኣቕሪብና ኣብ መወዳእታ ኣብዚ ናይ ሓባር ዕላማ ንክንበፅሕ ካባኹም ካብዚ ጉባኤ እዚ ውሳኔ ክወፅእ ንፅበዮ ኣለና ዝብል ፃውዒትና ስለ ዘቕረብና ብኡ መሰረት እውን እቲ መንፈስ ናይቲ ውሳኔን ኣዋጃትን ናይቲ ሃገራዊ ጉባኤ እውን ከም ዝሕብሮ ብከምኡ መሰረት ክወፅእ ክኢሉ ኣሎ ማለት እዩ። ስለዚ እዚ ኮሚቴ እዚ ንበይኑ ዝኸይድ ዘይኮነ ምስ ኩለን እተን ዋላ እዚ ሃገራዊ ባይቶ እውን ናይ ዘተን ስኒትን ኮሚቴ የቑም ኣሎ። ስለዚ ሓደ ካብቲ ናህና ዕማም እውን ምስዚ ናይ ሃገራዊ ባይቶ ናይ ዘተን ናይ ስኒትን ኮሚቴ ተራኺብካ ስራሓት እንዳወሃሃድካ በብወገንካ ተደራራቢ ስራሓት ኣብ ክንዲ ዝስራሕ ብሓቂ ስሙር ብዝኾነ መገዲ ንክኸይድ እቲ ፃዕርታት ከነካይዶ ኢና ማለት እዩ። ስለዚ እቲ መሰረታዊ ሓሳብ እንታይ እዩ? ድምር ናይ ኩሉ እቲ ክሳብ ሕጂ ክካየድ ዝፀንሐ ኮነ ብሕጂ ክካየድ ዝሕሰብ ስራሓት ኣብ ሓደ ዕላማ ከብፅሓናን ነቲ ክንወቕዖ ንደሊ ሽቶ ከም ዘውቅዓናን ኣሚንና ኢና ተበጊስና። ብኡ መሰረት ከዓ እቲ ስራሓት ተጀሚሩ ይቕፅል ኣሎ ማለት እዩ። ስለዚ እዚኣ ከም ምናልባት እታ ሕቶ ንሳ መሲላ ስለተሰማዓትኒ ተወሳኺ ክገብረላ ኣብቲ ርእሲ ካልኦት ብፆት በዓል ኣስገደት በዓል ዘውዲ ተወልደ ዝገለፅዎ ተወሳኺ ክህብ መሪፀ ማለት እዩ። ስለዚ እዚኣ እታ ናተይ ታሽሙ ከቕርባ ዝደለኹ። የቐንየለይ። ማይክሮፎን እገድፍ ኣለኹ። ኦኬ፣ ታንክ ዩ ክቡር ሓውና ደንበ ሰላም። እሞ ናብ ገዛ ሕቶታት ናብ ገዛ እዩ እሞ ሕቶ ዘለኩም ክቡራት ኣሓትን ኣሕዋትን ሕጂ ሪጋ ሒዝኩም ንኣጋይሽና ካብቲ ኣልዒሎሞ ወይ ሒዞሞ ዘለዉ ኣርእስቲ ናይ ስራሕ መደባት ብፍላይ ናብኡ ዝቐንዐ ሕቶታትኩም ክሰፍሕ እውን እቲ ኣርእስቲ ንተሳተፍቲ ሕቶ ክትሓቱ ትደልዩ ኢልኩም ኣብ ሪጋ ዘለዉ እውን ቀዳምነት ክንቦም ኢና። ታንኪዩ። ጎተና ኣለኻ ትኾንካ ክቡር ሓውና ጎተና ወይ ሰብ ጎተና ኣለኻ ትኾንካ ኣብ ሪጋ ዘለኹም ምልክት ምሃቡኒ ፕሊስ። ኣብ ሪጋ ዘለኹም መደብ ናይ ሕቶ ጀሚርና ኢና። ተሳተፍቲ ዘለኩም ሕቶታት ከተቕርቡ ነጋይስና ዕድል ክንቦም። ወይ ሰብ፣ ኦኬ፣ ጎተና ጎን፣ ወይ ሰብ ድሕሪኡ ኣለኻ። ኦኬ፣ ኦኬ፣ ተለቂቀ ኣለኹ፣ ተለቂቀ ኣለኹ። ኤኒወይ፣ ኣጋይሽና እንኳዕ ደሓን መጻኹም። ናተይ ሕቶ ቁሩብ ትርር ክትብል ትኽእል እያ። ግን ኩሉ ግዜ ሕቶ በቲ ማለት በቲ ክምህረና ዝኽእል ተቐረበ ሓይሽ ካብ ትሚልና ንምውዳስ ኢልና ክነቕርቦ ሕቶታት። ኣብዚ ናይ ደቂ ኣንስትዮና ዓንተወይ ጽቡቅ ጌርኩም ትንእድወን ነርኩም። ብርግጽ ካሱ እዩ እቲ ሓቂ። ኢንፋክት ኣብዚ ዝወሃብ መግለጺ ይውሕድ እዩ ኸማን ምስቲ ንሕና ንኣዴታትና ንፈልጠን። ደቂ ኣንስትዮ ናይ ዓለም ካሊአን ድገብራ፣ ደቂ ኣንስትዮና ከዓ ምስ ናይ ዓለም ደቂ ኣንስትዮ እውን ድወዳደራ ኣይኮነን፣ ካብኡ ንላዕሊ እየን ብዘይ ቀል ዓለም። እዚ ኮይኑ ግን እቲ ዝግበአን ክብሪ ከዓ ኣይረኸባን ደቂ ኣንስትዮና። ኣብ ገዛ ጀሚርካ ካብ ሰብኣይ፣ ካብ ኣቦ፣ ዋላ እውን ጓል ተኮይናስ ምንኣስ ሓዋ እውን ሓደ ሓደ ግዜ ሲ ይቆፃፀራ። ካብኡ ናብ ውድባት እንተ ደኣ ኸድካ ብፍላይ ኣብ ጀብሃ ይኹን ኣብ ሻዕብያ ዝነበረ ትካላት ናይ ማሕበር ደቂ ኣንስትዮ ነፃነት ኣይነበሮን። ኮታ ኣገልጋሊ ናይቲ ውድባት እዩ ነይሩ። ከምኡ ስለ ዝኾነ ከዓ ህዝባዊ ግንባር ሒዝዎ ዝኣተወ ሃማደአ እውን ስጋዕ ሕጂ ነቲ ስርዓት እዩ ዘገልግል ዘሎ። እንተሪኢኹሞ ኣብ ዝሓለፈ እዋናት ተኽኣ ተስፋ ሚካኤል ኣብ ክንዲ ንመሰል ደቂ ኣንስትዮ ትጣበቕ ስጋዕ ጀኔቭ መፅያ ንመሰል ኢሳያስ እያ ትጣበቕ ቀንያ። ሶ እዚ እቲ ማለት እቲ ዝህልው ኩነታት ናይ ደቂ ኣንስትዮና ካብቲ ውልቀ ሰብ ጀሚርካ ክሳዕቲ ስርዓት ዋላ እውን ውድባት ዝብድላሉ ወይ ከዓ ከም መሳርሒ መጋበርያ ዝጥቀማሉ እዩ ዘሎ። ኣብዚ ናህና እንድሕር ክንምለስ ኮይና ኣብዚ ምትእኽኻብ ናይ ጨንፈር ኤሮጳ ቅድሚ እዚ ናይ ማርች 8 ዝነበረ ይመፃና ነይረን እየን። ኣብዚ ማለት ብዙሕ ግዜ ምህራና ነይረን፣ ሓበሬታታት እውን ህባና ነይረን። ንሕና እውን ዘቕረብናዮ ምሕፅንታ ነይሩ። እቲ ዘቕረብናዮ ምሕፅንታ እንታይ እዩ ዝብል ነይሩ? እንተ ደኣ ክኢልክን ናታትክን ምርጫን ናታትክን ዕፁው ኣኼባን ምስ ወዳእክን ነተን ክትረኽበአን ትኽእላ ውድባት ኣኪብክን ኣተዓሪቕክን ንፖለቲካዊ ስራሕ ድልዋት ግበርኦም። ነዚ ሕጂ ዘሎ ግዜ ክምክት ዝኽእል ሓይሊ ተፈላልዩን ተፈናጭሉን ዘሎ ብሓደ ከም ዝመጽእ ግበራ እዩ ዝብል ነይሩ። ብርግጽ ኣብቲ መጨረሽታ ወፂኡ ዝረኣናዮ ንሕና እኳ ክመጻናየን ቀልጢፈን ክመጻናየን ዝብል ትጽቢት እዩ ነይርና። ገለ ነገር ቅድሚቲ ምግባረን ይመጻ ነይረን እየን እሞ ድሕሪ ምምፀአን ከዓ ድሕሪ ምውድአን ከዓ ቀልጢፈንሲ ይመጻና ኮና እየን ትጽቢት ነይርና። ኤኒወይ፣ ድደንጎየ ምምጻእ እዩ እዚ ናይ ሕጂ ንዓይ ኮይኑ ዝስማዓኒ። ድሕሪ ክልተ ወርሒ እዩ እቲ ዝምጻኣና ዘሎ። ኢትስ ኦኬ፣ ከይጥዕመን ይኽእል እዩ። ግን ክንሰምዖ ከለና ብወረ ወረ እቲ ምትዕራቕ ደይኮነሲ ካልእ ነገር ይፈጢሩ መፅዩ። ኣብ ክንዲ ማሕበር ደቂ ኣንስትዮ ብግቡእ ነፃ ኮይነን ንኤሮጳ ጠርኒፈን ብኡ እንዳገበራ ጥርናፈ እንዳስፋሓ ዝኸዳ፣ ኣይ ቲንክ ደቂ ተባዕትዮ እውን ዝሓወሰ ሓይሊ እየን ወሲኸን ወፅየን። ኣይ ቲንክ ንምንታይ ከምኡ ገይረን ነቲ ጉባኤ ይምልከት፣ ግን ትፅቢትና ግራይ ኣይነበረን። ብዘይ ቀል ዓለም ዱፕሊኬሽንስ ምፍጣር ሲ ትፅቢትና ኣይነበረን። እዚ እቲ ሕጂ ትነግሩና ዝወዓልኩም በብመምሕዳሩ በብከተምኡ ይስራሓሉ ኣሎ። ዋላ እውን ብኻልእ እውን ንኣብነት በብከባቢኡ ይስራሓሉ ኣሎ። ዋላ እዚ ናይ ፎካስ ኤሪትሪያ ድሕሪ ናይ ዓዲ እንግሊዝ ካልእ ካልእ እውን ይስራሓሉ ኣሎ። ስለዚ ኣብ ከምኡ ንዕኡ ዝያዳ እንዳጠናኸርካ ብከተማ፣ ብኣውራጃ፣ ብሃገር፣ ብኣህጉር እንዳኸድካ ሓደ ሓይሊ ምፍጣር እንዳተደልየ ከሎ በቲ ከዓ ካልእ ጫሌዳታት እንድሕር፣ ኣይ ዶንት ኖ፣ ዱፕሊኬሽንስ እዩ ንዓይ ኮይኑ ዝስማዓኒ። ብዙሕ ተኣሽም ኮይኑ ኣይስማዓንን። ውፅኢቱ ንስኻትኩም ዝያዳ ትግምግምዎ። ብዓብዪ ንዓይ ዘስግኣኒ ዘሎ ኣብዚ ሰዓት እዚ ግን እቲ ናይ ማሕበር ደቂ ኣንስትዮ ዝበሃል መደብ ኣይ ቲንክ ዝስረቕ ዘሎ ኮይኑ ይስምዓኒ። ብዘይ ቀል ዓለም ፖለቲካውያን ሓይልታት ዝቆፃፀርዎ ዘለዋ ኮይኑ ይስምዓኒ። ማሕበር ደቂ ኣንስትዮ ሓደ ኣድቮኬሲ ግሩፕ እዩ፣ ዘይፖለቲካዊ ግሩፕ ካ እዩ። ሕጂ ዓንቶይ ከም ዝሰምዖ ነበርኩ፣ ትወልደ ካብ ባይቶ ከም ዝተወከልካ ሰምዕ፣ ካልኦት እውን ካብ ካልእ ኮሚታት ዝህሉ ኸውን። ሶ ከምቲ ዝነበረ ድዩ ሕጂ ኸ ክድገም ዝድለ ዘሎ? እቲ ኣብ ህዝባዊ ግንባር ዝረኣናዮ፣ ኣብ ገለ ዝረኣናዮ ድዩ ክድገም ዝድለ ዘሎ ሕጂ ኸ? ብርግጽ እዘን ደቂ ኣንስትዮ ብነጻነት ዝሰርሓ ኣለዋ ድየን ዋላስ ብድሕሪአን ንዐአን ዝቆጻጸሩ ሓይልታት፣ ፖለቲካውያን ሓይልታት ኣለዉ ድዮም? ከምዘየለዉ ብኸመይ ክትረጋግጹልና ትኽእሉ? Thank you። የቐንየለይ። ሓደ ብሓደ ዶ ክንምልሾ ምእንቲ ክጥዕመና? ቅልጥፍ ቅልጥፍ ኢልና ከዓ ክንከይድ፣ ሓንሳብ መልሲ እስኪ ክንህብ። ሓው ጎተና ትዕዝብቲ ቁሩብ፣ ሓንቲ ንእሽተይ ጌጋ ጥራሕ ሰሚዕካ እምበር፣ ደሓን ካልእ ዝበልካዮ ደሓን ከም ዘሎ ይኺድ እሞ፣ ኣነ ኣባል ባይቶ ተሳቲፈ ኣብ ጉባኤ እየ ኢለ እምበር፣ ባይቶ ወኪልኒ ኣይኮንኩን ዝበልኩ። ካልኣይ፣ እቲ ባይቶ ከዓ ነዚ ምልዕዓል እዚ ደጊፍዎን ኣሚኑሉን እዩ። ኣብቲ ናይ ባይትኡ እውን ግዜ ሂቡ መግለጺ ከም ዝወሃብ ገይሩ ኣተባቢዑ ሰዲዱ እየ ዝበልኩ። እቲ መሰረታዊ ሕቶኻ ግን ከምዚ ዝመስል መልሲ ክህብ ግባእ። እዘን ደቂ ኣንስትዮ ማሕበር ኣለወን፣ ናይ ኤውሮጳ ደቂ ኣንስትዮ ኣብ ወርሒ 6 እውን ጉባኤ ክገብራ እየን። እዚ ርእሱ ዝኸኣለ ናይ ደቂ ኣንስትዮ ማሕበር እዩ፣ ማንም ሰብ ዝኣትዎ ኣይኮነን። ምናልባሽ ዋላ ወዲ ተባዕታይ እውን ቀሚሽ ገይረ እየ ዶ ገለ ገለ ይብል ክኣቱ ይክእልኒ ይብል። ይህ ሪምና ኖ ትብል ኣለኺ። ሓንሳብ። ኦኬ፣ እሞ ንሕና ከምዘየለና ኢና ንሕብር ዘለና። ንሕና ደቂ ተባዕትዮ ሲ ነዚ ቃልሲ እዚ ዝቐለስናዮ ወይ እውን ነዚ ናይ ኣዴታት ተበግሶ ብዝተዛመደ መገዲ እንታይ ድብል ነይሩ? ኣብ ጀርመን ንራኸብ እሞ ንላዘብ እዩ። ምስ ተራኸብና ከዓ ብናትና ተበግሶታት ኩሉ ሰብ ዝተሓወሶ ሓደ ናይ ስራሕ ዕዮ እተዓምም ሓንቲ ሓይሊ ትፈጠር፣ ትጠረ። እታ ሓይሊ ከዓ ካብ ደቂ ኣንስትዮን ካብ ደቂ ተባዕትዮን ክትከውን ትኽእል እያ። እቲ ኣባልነት ናይታ ኣብታ ኣመራርሓ ዝመጽእ ከዓ ኣብቲ ውድብ ይኹን ወይ ናብቲ ባይቶ ሓላፍነት ዘለዎ ክኸውን የብሉን። ኣባልነቱ ግን ነፃ እዩ፣ ኣባል ክኸውን ይኽእል እዩ። ሙሉእ ብሙሉእ ግን ንሓላፍነት ናይዚ ናይ ደቂ ኣንስትዮ ብለበዋ ደረጃ ዝቆመ እሞ ኩላህና ዘጽደቕናዮ ተባዕታይና ይኹን ጓል ኣንስተይትና ንዑ ንምስልሳል ዝግበር ቃልሲ፣ ሓባራዊ ቃልሲ ማንም ሰብ ኣባል ክኾኖ ይኽእል እዩ። ንምቕላሱ ከዓ ዝምቹ ነገር የብሉን፣ ዋላ ሓንቲ ዕድል ዝህብ ኣይኮነን ባህላይ ኣነ። ምኽንያቱ ብቐጥታ እዚ ዕማም እዚ ነፃ ዕማም እዩ። ምስ ዝኾነ ይኹን ርክባት ክገብር ከሎ እውን ብነፃ ድልየትን ብነፃ ዕግበትን እዩ። ካልእ መፂኡ ሓይሊ እውን ንዕኡ ክጉዕፅፆ ይኹን ዋላ እውን ኣብ ልዕሊ ተፅዕኖ ክፈጥረሉ ዝኽእል ነገር እውን የለን። ዝኾነት ውድብ ኣይትውንኖ፣ ዝኾነ ባይቶ ይውንኖ፣ ዝኾነ ካልእ ሲቪካዊ ማሕበር እውን ዝውንኖ ኣይኮነን። መጀመርያ ውድብ ኣይኮነን። ስራሕና ጎስጓስን ምንቕቓሕን ጌርካ እቲ ዘይተወደበ ምውዳብ ኣብ መን? ኣብቲ ዝኣምነሉ እሱ፣ ኣብቲ ባዕሉ ዝኣምነሉ፣ ኣብቲ ንሱ ዝማእመኦ፣ ንሱ ዝመረጾ ይውደብ። ምስ ተወደበ ግን ናይ ሓባር ስራሕ ከዓ ክሰርሕ ከም ዘለዎ ንሓድነት እዩ ዝብል ማለት እዩ። እቲ ዘይተወደበ ከዓ ክውደብ ኣለዎ። ዓንተዊ ከምኡ እናገሊፅና ነርና፣ ነርካ ትኾንካ ማለት እዩ። ዘይተወደበ ከዓ ክውደብ ኣለዎ። ምኽንያቱ ፍኑው ኮንካ ትገብሮ ነገር የለን ዝብል እየ ሂበዮ ነይረ ማለት እዩ። ስለዚ እታ ተፅዕኖ ትብል ዋላ ኣነ እውን ክምልሳ ክእል እየ። እታ ናይ ደቂ ኣንስትዮ ግን ኖ ኖ ብላ ኣለዋ። እስኪ ክልቲአን ይመልሽኦ። ሪም ኢላ ኣላ፣ ዋላ ማማ ሞሞና እውን ከምኡ ኢላ ኣላ። ከመይ ተረዲኦኖ እቲ ሕቶ እንድዒ ባዕላተን ይመልሽኦ። የቐንየለይ። ሃሎ፣ ሃሎ። ይስማዕ ዶ ኣለኹ? እስከ ምልክት ግበሩለይ ምናልባት። ኦኬ፣ ኦኬ። መርሓባ ጎተና፣ ከመይ ኣለኻ? ጽቡቅ ክትህሉ ተስፋ ገብር። እንቋዕ ጾመ ልጓም ፈትሓልካ። ብዝኾነ ንሕና ማሕበር ደቂ ኣንስትዮ ኣይኮናን ኢልና ተበጊስና ዘለና። ንሕና ንቕሎ ኣዴታት ንምድሓን ህዝብን ሃገርን እዩ ዝብል ኣርእስትና፣ ዋላ እቲ ኣነቓቕላና። ስለዚ ምስ ማሕበር ኣይተዛምዱና ማለት እዩ። ኩላህና ኣብ ዘለና ኣሊና፣ ማሕበር ድዩ ዘለና፣ ውድብ ድዩ ዘለና፣ ገለ ድዩ ዘለና፣ ግን ከዓ ከምኡ ኢልና ኢና ተበጊስና ማለት እዩ። ስለዚ ምስ ማሕበር ኣይተዛምዱና፣ እሱ ኣልግስዋ ማለት እዩ። ካልእ እዚ ዝሓለፈ ሰሚናርና ንሕና ኣብ ወርክሾፓት ፈላሊናዮ ኢና። ኩሉ ሰብ ተሰማምዓሉ። እቲ ብዝሒ ዝነበረ ሰብ ሓሳቡ ክህብ ናይ ግድን ስለ ዝኾነ ከም ሃገራዊ ካብ ፀዋዕናዮ ጥራሕ ኣዛሪብና ንሕና ተዛሪብና ክነፋንዎ ዘይኮነስ ኮፍ ኢሉ ክዝትል ከም ሃገር፣ ሃገር ክንድሕና እንተልና ደቂ ሃገር እዩ። ስለዚ ኮፍ ኣቢልናዮም ማለት እዩ። ንሳቶም ነናቶም ርእይቶ ሂቦም ኣብ ሓደ መኣዲ በብክፍሎም ኮፍ ኢሎም ተዛሪቦም ተዛትዮም ናይ ኩለን ተዘያተያሉ ድማኒ ብሓባር ከመይ ገይሮም ከም ዝጠምርዎ ከዓ እንደገና ካብተን ኣዴታት እተን ነቲ ሰሚናር ዘካየዳ ሰባት ንዕኡ መሪሐን ዘብቅዓ እንዳተቆፃፀረኦ ከዓኒ ተኻይዱ ኣብ ሓደ ነገር ወፂ ማለት እዩ። እተን 15 ውድባት ተረኸባ ኮፍ ኢልና ንሕና ሰለስተ ደቂ ኣንስትዮ እንታይ ትገብሩ ኣለኹም? እንታይ እዩ ዝረኣየኩም ዘሎ ቅድሚኹም? ንስኹም ተቃሊስኩም ዓቢኹም ኣሪግኩም ገሌኹም ገሌኹም ከዓ ኣብ ቃልሲ ከርተት ትብሉ ኣለኹም። ስለዚ ሓድነት ተዘይጌርኩም እዚ ስርዓት ህዝብና የጥፍእ ኣሎ። ኣብቲ ናይ ምጥፋእ ናይ ህዝብና ናይ ምፅናት እውን ክትሕተቱ ኢኹም እየ ዝብል ርእይቶታት እውን ኣቕሪብና ማለት እዩ። ኩሉ ኢና ኢልናዮ። ኣይናሕሰናሎምን ሓቂ ዘረባ። ክሳብ ኣኼባ ኣካይድኩም ዋላ ሓሙሽተ ሰብ ይሃሉ ብፅቡቅ ተዛዚሙ ትብሉ፣ ፅቡቅ ዘይኮነ እንዳበልና እውን ብዙሕ ማለት ክፀርዎ ዘይክእሉ ዘረባ ተዛሪብና ኢና። ግን ከዓ ሓቂ ዘረባ ፀይሮምና እምበኣር ሕራይ ንሕና እቲ ዘለና ዕላማታት ድሓር ከምቲ ዝበልክንኦም ኣብ መፃኢቲ ኤርትራ ነናሕና እንዋሰቦ ይህሉ ኸውን ወይ ፋሕፋሕ ኢልና ዲና እሱ ብዘየገድስ ሽዑ ይረአ። ግን ከዓ ብሓባር ክንሰርሕ ኢና ንምድሓን ሃገር ክንእውጅ ኢና ኢሎምና ኣዊጆም ከዓ ማለት እዩ። ኣዊጆም ከዓ ስለዚ ተራኺቦም ዘይፈልጡ ብሓባር ኮፍ ኢሎም ዘይፈልጡ ኣብ ሓንቲ ሩም ኣእቲና ኣዛሪብናዮም። ካብዚ ዝዓቢ ነገር ኣሎ ኣይብልን እየ። ብሓባር ስሒቖም ተፃዊቶም ዝኮራረዩ እንተልዮም ውሽጦም ናቶም ጉዳይ፣ ብደገ ግን ብጣዕሚ ፅቡቅ ርኢና ማለት እዩ። ካብኡ ሓሊፍና ንሕና ቀሺ ኣለውና፣ ሸኽ ኣለውና፣ ክልተ ዓበይቲ ኣንስቲ ከዓ ኣለና ናይ ዕርቂ ስቕ ኢልና ኣይኮናን ብፍኑው ጌርናዮ ንሕና። ዋላ እቲ ክንከፍቶ ከለና ከማን ብቀሽን ብሸኽን ኢና ሰኒናዮ። እቶም ቀሺ ሸኽን ብዘይ ቃልዓለም ፍሉይ ክእለት ዘለዎም ብዛዕባ ሃገር ተገደስቲ ቀሺ ድዮም ሸኽ ድዮም ክትብል ከማን ሓደ ሓደ ግዜ ይገርመካ እዩ። ምክንያቱም ካብ ኣቅሽቲ ካብ ኣሽኽቲ ከምኡ ስለ ዘይሰማዕና ቃልዓለም። ስለዚ ስቕ ኢልና ኣይኮናን ኣብኡ ንሕና ደኺምና ኢነርጂና ወዲእና ሰብ ከዓ ኢነርጂ ክውድእን ክንደክምን ብገንዘቡ ዝገበርናዮ። እዚ ኩሉ እዚ ኣብ ፀብፃብ ብምእታው ከድና ማለት እዩ። ድሓር ናይ ግድን ኮይኑ ስራሕ ክስራሕ እንተኮይኑ እተን ኣብኡ ዝመፃ ደቂ ኣንስትዮ ኩላህና ባክግራውንድና ይኹን ኣሰራርሓና ኣይንፋለጥን ኢና ንበዝሕ። እንታይ ደኣ ድሌት እዩ ነይሩ። ካብ ኮነ እምበኣረ እዚ ንምድሓን ሃገር ካብ ኮነ እቶም ደቂ ሃገር እውን ክኣትውዎ ኣለዎ ዝብል ሓሳብ መፅዩ ተቐቢልና ኢኻ ንሕና። ምክንያቱ ኣሕዋትና እዮም፣ ደቅና እዮም፣ ሰብኡትና እዮም፣ ኩሉ ነገርና እዮም። ኣብ ገዛ ዝዕዮ ዕዮ ምናልባት ኣነ በይነ ይፈልጦ ኸውን፣ ገሊኹም ከዓ ምስ ደቅኹም ምስ ኣንስትኹም ምስ ሰብኡትክን ኩሉ ትፈልጥዎ ማለት እዩ። ስለዚ ንሱ ስራሕ ክስራሕ እንተኮይኑ ብሓባር ሰሪሕና ናብ ሰሚናር ንመፅእ። ንሕና ክንመርሖ ከይኮና ንብል ዘለና ንሕና ኣቀራረብቲ ኢና። ነቲ ፋሕ ኢሉ ዘሎ ሓይሊ ኣብ ሓደ ክመፅእ ከም ዘለዎ ተፅዕኖ ኢና ንገብር ከም ኣዴታት። ሃገር ትጠፍእ ኣላ ኢልና ኢና ኡይ ንብል ዘለና። ንሕና ኣብ ጎልጎል ኮፍ ኢልና ልክዕ ኣብ ዓድና ወጮ እንዳጎተታ ነፀላ እንዳጎተታ ከም ዘተዓረቃ ኣዴታት ከምኡ ኢና ጠጠው ኢልና ዘለና፣ ከምኡ ኢና ነተዓርቕ ዘለና። ብዘየገድስ ኣበይ ነይሩ፣ ብዘየገድስ ኣበይ ነይራ፣ እንታይ እዮም ዝገብሩ ዘለዉ ሕጂ እዩ ንዓና ዘገድሰና። ሕጂ ከመይ ገይሮም ብሓባር ይሰርሑ ዶ ዋላስ ሃገር ክትሽየጥ ስቕ ይብሉ? ስለዚ ውፉያት ሰባት ኣነ ዝብሉ እኳ ብዙሕ ኣይተረኸቡን። ሓቂ ዘረባ ቃልዓለም ኣሎ ኣባና፣ ግን ከዓ ምስ ተጠቆሙ ሕራይ ሕራይ ኢሎም ቴንክስ ጎድ ንሕና እውን ኣመስጊንናዮም ምሳና ጠጠው ኢሎም ክሰርሑ ክእለት ስለ ዘለዎም ከዓ መሪፅናዮም። ደስ ኢሉና ማለት እዩ። ህዝቢ መሪፅዎም። ንሕና ከዓ ብሓሳብና እሰይ እንቋዕ መፁና ኢልና። ንምንታይ ንሕና በይንና ክንሰርሖ እንተኮይንና ብዙሕ ዕንቅፋት እውን የጋጥመካ እዩ። ብዙሕ ነገር ኣሎ ሓገዝ ዘድሊ እምበር ማሕበር ኣይኮንናን ንሕና። ንሕና ጎስጎስቲ ኢና። ከምዚ ነጋሪ ቃል እዝን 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 ትኾኑ ኣለኹም ተስኡ ተበራበሩ። ሰብ ካብ ድቃሱ ክበራበር ኢና ንደሊ ዘለና። ተሲኡ ክሰርሕ ከም ዘለዎ ውራይ ሃገሩ። ከብድኻ ምምላእ ዘይኮነ ጉዳይ ሃገር ምላእ። ሃገር ትጠፍእ ኣላ፣ ህዝቢ ጎድል ኣሎ፣ ንዓ ምልኣዮ፣ ንዓ ስርሓዮ፣ ንዕ ስርሕዮ ኢና ንብል ዘለና። ንወዱ ንጓሉ እዩ እኮ ጸዋዒትና ንሕና። ናይ በይነን ኣዋልድ እኮ ኣይኮና ዘለዋና። እተን ማሕበራት፣ እቶም ሓይሊ ዕማም ዝበሃሉ፣ እቶም ኩሎም ውልቀ ሰባት፣ ሰብኡትን ኣንስትን እዮም። እዚኦም ኩሎም ኢና ንእክብ ዘለና። ስለዚ እዚ ማሕበር ደቂ ኣንስትዮ ኣይኮነን። ሓንቲ ግን ክንቀፈላ፣ ኣነ እውን ቅር ትብለኒ ሓቂ ዘረባ፣ ኣብኡ ኔርና ምስ መጻና እዚ ሩም ኣተናጊዱ ብዙሕ ስራሕ ሰሪሑ እዩ ምሳና። ሽዑ መጺና እቲ ዝነበረ ውዕሎ ኣይነገርናን። ከምዚ ኮይኑ ቴንኪ ይበልናን። እዚ ከዓ ስራሕ ስለ ዝበዝሓና እዩ እምበር ከይዘከርናዮ ሓሊፍና እኳ ኣይመስልን። ግን ከዓ ናይ ብሓቂ ብዘይ ቃል ዓለም እየ ዝብለኩም፣ እዞም ሽማግለታት ወፂኦም ዘለዉ እንተወሓደ እንተወሓደ ኣብ ሰሙን ኣርባዕተ ግዜ ሰለስተ ግዜ ፅዑቕ ኣኼባ የካይዱ። ቀሊል ኣይኮነን። ኣብ ልዕሊ ናብራኻ ስራሕኻ ኩሉ ነገርካ ማለት እዩ። ስለዚ መዓልታዊ ኣኼባ ኣለዎም ገሊኦም። መዓልታዊ ገሊኣታ ሽማግለ መዓልታዊ ትእከብ ማለት እዩ። ኣብ ገዛ ስለ ዝኾነ ከምዚ ይፍለጦም ንኸውን እምበር ናይ ብሓቂ ለይትን መዓልትን። ካልኣይ እተን ኣብዚ ነዚ ክውን ክገብራ ዝመፃ ሽማግለታት ቆምቲ እየን ኣለዋ፣ ኮንትሮል እየን ዝገብርኦ። ገለ ከይጋገ፣ ናብ ካልእ ነገር ከይዝንብል ኣብኡ ኣለዋ። ብላዕሊ ኮይነን ይጥምቶ እየን፣ እንታይ ይግበር ኣሎ፣ እንታይ ይረአ ኣሎ። ገለ ሓደ ሓንሳብ ወስ የብላ ኮነ ሓሳበን፣ ግን ከዓ ይመፃ እየን ኣብኡ፣ ይርእዮ እየን፣ ይከታተሎ እየን። ዋላ እታ ሽማግለ ናይ ዕርቂ ሽማግለ ትብል እውን ኣብኡ ኣትያ ትርእያ፣ ትሰምዕ፣ ፅን ትብል። መን እዩ ጥፋእተኛ፣ መን እዩ ናበይ ዝጠዊ ዘሎ ከይጋገ። ስለዚ ካብ ምስካፍ ተላዕለ እንዲኻ ትብል ዘለኻ ሓቢቢ፣ ናይ ብሓቂ ሓቅኻ ኢኻ፣ ይርዳእካ እየ። ንስኻ ብቑዕ ካድርኻ ብዙሕ ነገር እትሓስብ ሰብ ኢኻ፣ ፅቡቅ ገይረ ከዓ ስለ ዝፈልጠካ። ስለዚ ኣጆኹም፣ ብከምዚ ኣይትጠራጠሩ። ክስራሕ እዩ፣ ክኸውን እዩ፣ ክኸውን እዩ። መርሓባ መርሓባ ባባ ቀሺ፣ ክኸውን እዩ። ስለዚ ጥራሕ ንሕና ብዝከኣለና መጠን ንፅቡቕ ንሕሰብ፣ ንምጥርናፍ ንሕሰብ። ሓወይ ሓፍትኻ ንበል። ኣበይ ኔርካ ኣበይ ኔርኪ? ንስኻ ኣብ እንዳ ህግደፍ ኔርካ፣ ንስኻ እንዳ ሻዕብያ እንዳ ጀብሃ ኔርካ። ኖ፣ ክነብር እዩ ሰብ ናይ ግድን። ግን ከዓ ኣብ ምጥፋእ ሃገር ብሓባር ዝተቓለሰ ህዝቢ ዋላ በብዋኒኑ ይኹን በብናቱ ተረድኦ፣ ሕጂ ክትጠፍእ ከላ ሃገር ግን ስቕ ኣይብል። ስቕ ኢሉ ክትጥሕልማ ኣይሪኣን እዩ። ስቕ ኢሉ ክትጥሕል ኣይሪኣን እዩ። ስለዚ ወድና ጓልና ኢና ነድሕና። ንሕና ከም ኣዴታት ሃገርን ህዝብን ንምድሓን ኢና ተበጊስና እምበር ንሕና ማሕበር ኣይኮናን። ኩላህና ብሓባር ኮይንና ክንሰርሕ ኢና። ኣጆኻ፣ ስክፍ ኣይበልካ። ቴንኪ ግን ስለቲ ሓሳብካ፣ ስለቲ ናይ ብሓቂ ኮን ደኾን ገለ ጌጋ ይመፅእ ይኸውን ኢልካ ምጥርጣርካ ፅቡቕ እዩ። ምሳኻ ኣለኹ። ኩላህና ኣጆና ኣጆና። በቃ ባይደወይ ሻሂ ብዚ ናይ ፅባሕ ኣኼባ ናይ ሶኒ ጎስጓስ ክትገብር ትላላ ኣላ መሰለኒ። ብግዜ ትፅሕፋ እንዳይረኣኻያን ከይትኸውን። ምክንያቱ ናይ ቤልጅም እዚ ናይ ሊብያ ደቅና ኣብኡ ዝሳቀዩ ዘለዉ ንዕኡ ኣናብስ ክትገብር እያ ትደሊ ዘላ መስለኒ። ስለዚ ብሓቂ ብሓቂ ንዕኡ እውን ኣገዳስነት ኣለዎ። ዋላ ዘዝተዛረብና ኩላህና ኩላህና ብባይስክል ገይሮም ካብ ጀርመን እንዳመፁ ደቅና ኣብኡ ክንውዕል ዝከኣለና ዝኸኣለ ሰብ ናብኡ ክመፅእ ግዴታና እዩ። ልማኖ ኣይኮነ፣ ግዴታ እዩ። ስቕ ኢልካ ሰብ እንዳተቐተለ እንዳጠፍአ ዋይ ኣነ ሓወይ ዋይ ኣነ ሓፍተይ ኢልካ ከንፈርካ ምምጣጥ ዋጋ የብሉን። ስራሕ እዩ ኣድላይ። ስለዚ ካብዚኣ ንበልጅም ብፍላይ ኣብ ሆላንድ ዘለኹም፣ ኣብ ሆላንድ ዘለኹም ካብዚኣ ንበልጅም ቀላል ነገር እያ። ናይ ብሓቂ ናይ 2 ሰዓት እያ። ዋላ ኣውቶቡስ ጌርኩም ትኸዱ ተዳልዋ ኣውቶቡስ እውን ኣለዋ። ኣብ እትሩክ ትብልሎ ሰዓት 8 ናይ ንግሆ ዘርከበ ይኺድ ኣርክብ እያ። በቃ ከምዛ ህጁም ቀደም ዝሃጅሙ እዞም ተጋደልቲ ዝጎዩ ከማኣ ከዓ ንስኻትኩም ሕጂ በብዘለኹሞ መንእሰያት ኪዱ። ከማኹም መንእሰይ እዮም ካብ ጀርመን ዝመፁ ዘሎ ብሲለታ በዚ ቁርን ኣስሓይታን ኩሉ ነገር። ስለዚ እወ ሓዞ ሓዞ ክትብሉ ኢኹም። ሓዞ ኦሊቨር ከምኡ ብል ኣሎ። ንሱ እውን ክዛረብ ይኸውን እዩ። ቴንኪዩ። ከመይ ኣለኻ? እንቋዕ ጾመ ልጓም ፈትሓልካ። ገዲም ብጻይ ናይ ቀደም መምህርና፣ ሕጂ እውን ኣብቲ ምህሮኻ ኢኻ ዘለኻ፣ ኣይትፈለየና። ቴንኪዩ ቴንኪዩ። እዚ ሩም ብዘይ ቃል ዓለም ቴንኪዩ። ማይክ ፍሪ። ዘረባ ዶ ንሕልኩም? ንእሽተይ ተወሳኺ ዶ ክህበላ? ኣነ ከዓ ነዛ ዝሓተተና ሓውና እንታይ ክብል ደልየ ኣነ፣ ሓንቲ ክትንፀር ዘለዋ ንሕና ዓንተ ወይን ጠቒሰያ ነይረ፣ ካብ ኩሉ ነፃ ኢና። ብድሕሪ መጋረጃ መፂኡ ንዓና ዝመርሓናን ፀቕጢ ዝገበረልናን ዋላ ሓደ የለን። ኣብኡ ከስምረልካ ይፈቱ ማለት እዩ። መረጋገፂ ዘድልዮ ጉዳይ እውን ኣይኮነን ማለት እዩ። ከምኡ ስለ ዝኾነ ድማ እተን ተቋፃፀርቲ ሓሙሽተ ኣባላት ዘለዎን ሓያላትን በላሕትን ነዚ ዓቢ ሰሚናር ኣብ ጀርመን ዝተገብረ ዘካየዳ እየን። ንሳተን እየን ከዓ ተቋፃፀርትና። ንዓና ነቶም ኣብ ጀርመን ወኪልና ወይ ድማ ከም ኮሚቴ ወፂና ዝመፃና እንታይ ንሰርሕ ከም ዘለና፣ እንታይ ንገብር ከም ዘለና ንክቋፃፀራ፣ ኣንፈቱ ናብ ካልእ ንኸይከይድ፣ እቲ ንቕሎ ናይ ኣዴታት ሲ ናብ ካልእ ንኸይከይድ ተባሂሉ ንዓና ይቋፃፀራና እየን። ንሕና ኩሉ ንገብሮ ስራሕና ንዐን ንሰደለን ኢና፣ ምሳና እውን ኣለዋ ማለት እየን። ስለዚ ኣብዚኣ ብሓቂ ብልቢ ክነግረካ ዋላ ሓደ ንዓና ብደቂ ተባዕትዮ ፀቕጢ ዝግበረልና ነገር ከም ዘየሎ ከስምረልካ ይፈቱ ማለት እዩ። ንሕና ከዓ እቲ ተበግሶ ኣብ ዋሳብ ምስ ተኣከብና እኮ ኢና ንሕና ነዚ ናይ ጀርመን ሰሚናር ኣካይድናዮ ማለት እዩ። ምክንያቱ ኣብ መንጎ ኢትዮጵያን ኤርትራን ላዕልን ታሕትን ይበሃል ስለ ዝነበረ፣ ከም ደቂ ኣንስትዮስ እንታይ ንግበር፣ ከም ኣዴታት እንታይ ንግበር ተባሂልና ዝተበገሰ እዩ። ሽም እውን የብልናን ስቲል ንሕና ሽም የብልናን። ሕጂ እዛ ንቕሎ ኣዴታት ንምድሓን ህዝብን ሃገርን ትብል ንሳ ጠቒስናያ ማለት እዩ። ማሕበር ግን የብልናን። እቲ ማሕበር ግን ንወርሒ 6 ኣብ ዴንሃክ ዝሓለፈ ማርች 8 ዝገበርናዮ ናይ ወርሒ 6 ኮንፈረንስ ኣለና ማለት እዩ። ንሱ ብማሕበር ተጠርኒፍና ንክንሰርሓሉ ዝተባሃለ እዩ ማለት እዩ። እዚ ግን ኩሉ ኩነታት ሃገርና ከደቅሰና ከቕስነና ስለ ዘይከኣለ እንታይ ንግበር ደኣ እሞ ከም ኣዴታት ተባሂልና ተበግሶ ዝወሰድናዮ ባዕላትና እዩ። ዕዉት ድማ ነይሩ ማለት እዩ። ስለዚ ደጊመ ክደግመልካ ዋላ ሓደ ንዓና ዝቋፃፀረና የለን። ምክንያቱ እተን ናይ ሓሙሽተ ኣባላት ኣብ ጀርመን ሰሚናር ዘካየዳ ተቋፃፀርትና እየን። ከምዚ ስገደት ክትብሎ ዝፀንሐት ድማ ሸኽ ኣለውና፣ ቀሺ ኣለውና፣ ኣዴታት ኣለውና፣ ናይ ዕርቂ ማለት እዮም። ዝኾነ ኣንፈትና ንኸይንስሕት፣ እቲ ሓደ ነቲ ሓደ ፀቕጢ ንኸይገብረሉ ኣብ መንጎ ኣትዮም እንታይ ትገብሩ ኣለኹም ዓገብ ንክብሉ ዘቆምናዮም ማለት እዩ። ስለዚ ኩሉ ዝተማልአ ስራሕ ኢና ንሰርሕ ዘለና። ፀገም ዝበሃል የብልናን ማለት እዩ። ዝበዛሕና ድማ ኣብቲ ተመሪፅና ዘለና ብዙሓት ደቂ ኣንስትዮ ኣለና። ኣብቲ ሓላፍነት እውን ባዕላቶም እቶም ምሳና ዘለዉ ደቂ ተባዕትዮ ንዓና ይሂቦምና ዘለዉ ክትንፀር ምእንቲ ማለት እየ። የቐንየለይ፣ ኣለኹ ምሳኹም። ኦኬ፣ ታንክ ዩ። ስማዕ ኣለኹ ዶ? ኮምፒውተር ማይክ ኣብያ ፀኒሓ። ታንክ ዩ ክብርቲ ሓፍትና ዘውዲ። ስማዕ ኩሉ ተስፋ ገብር፣ ስማዕ ኣለኹ እንተኾይነ። ታንክ ዩ። ነቢያት ኣለኺ መስለኒ፣ ኮምፒውተር ኣውፂኣትኪ ድያ ፀኒሓ? ኦኬ፣ ነቢያት እውን ከምኡ ዓንቂፋ ፀኒሓ ኮምፒውተር። ጎን ክብርቲ ሓፍትና። ሰላም። ኦኬ፣ ኦኬ፣ ሰላም፣ ሰላም። እስማዕ ኣለኹ ዶ? እስማዕ ኣለኹ ዶ? እስማዕ ኣለኹ ዶ? ኦኬ፣ ኦኬ፣ ግርም፣ ግርም። መጀመርያ እንታይ ክብል ደሊ፣ እቲ መጀመርያ ኣብቲ ጉስጓስና ኣኼባ ንሰሚናር ክንብል ከለና ክንጉስጉስ ከለና፣ ድሕሪኡ ኣፕዴት ደይ ምኽና ብጣዕሚ ሕጂ እውን ይቕሬታ ክብለላ ደሊ፣ ከም ኣደ ወንበር ናይቲ ሰሚናር ዝነበርኩ፣ ዋላ ሕጂ እውን ኣብቲ ቁፅፅር ስለ ዘለና ማለት እዩ። ኮይኑ ተሪፉ ግና ሕጂ ከዓ መፂና ኣለና፣ መፂኦም ኣለዉ ብዝዓበየ እቲ ስራሕ ተታሒዞሞ ማለት እዩ። ስለዚ እንታይ ክብል ኣብታ ናይ ብድሕሪት እንታይ ዝብላ ዝለይ ኩሉ ግዜ ኣብዚ ደንበ ተቃውሞ በዓል ክስቶ ኣለዎ ብድሕሪት፣ በዓል ክስቶ ኣለዎ፣ በዓል ከምዚ ኣለዎ ገለ ዝብል ጥራሕ ኩሉ ግዜ ነዚ ቁሩብ ክስታይ ስክፍታታት ኩሉ ግዜ ከምስታት ኣለዎ ማለት እዩ። ንሱ መይሱ ተደጋጋሚ ዓይነት ታሽም ኮይኑ ክስታይ ኮይኑ ማለት እዩ። ንሕና ኣነ ናይ ብሓቂ ራእይ ናተይ ካብዛ ስደት ከመይ ገይረ ምስ ከማይ ተቓለስቲ ምስ ኣሕዋተይ ንዓደይ ይምለስ በቃ። ስለዚ ድርባይ ዝኾነ መንግስቲ ዓድና ኣባና ናብ ፍቕዱ ስደትን ከርተትን ደብለና ደሎ ከመይ ገይረ ዓደይ ክምለስ ጥራሕ ንሳ ጥራሕ ካልእ ሕልሚ የብለይን ማለት እዩ። እዛ ሕልሚ እዚኣ ከዓ ብነፃን ብንፁርን እንድሕር ተቓሊሰ ጥራሕ ክምለሳ ዝኽእል ማለት እዩ። ስለዚ እንታይ ክብል ደሊ፣ ብድሕሪ ዝበሃል ነገር እሱ ካብ ክስታይ፣ ብፍላይ ኣብዚ ኮሚቴ እዚ ካብ ሓሳብ ክወፅእ ክኽእል ኣለዎ። ምክንያቱ ንሕና እቲ ጓሂና፣ እቲ ሕማምና፣ እቲ ብፍላይ ኣብ ኢትዮጵያ ከይዱ ልቢ ሃሪሙ ምስ ዝተሓቐ ሰብኣይ ሰለስተ መዓልቲ ኣይደቀስኩን። ሃውከ ንኣይ ሕጂ ንዓይ ንቃልሰይ ወይ ከዓ ነቲ ሕልምታተይ ነቲ ስቃየይ መሊሰ ደናውሓሉ ሲ ካልኦት ታሽሙ ክገብረሉ። ስለዚ እንታይ ክብል ደሊ ክሕፅራ ነታ መልሲ ማለት እዩ። ንሕና ክሰርሑ ዝኽእሉ ምኩራት ክኢላታት ሰብ ሞያ ተዋፊሮም ኣለዉ እዚ ሽማግለ። ስለዚ ብእምነት ብሕግን ይሰርሑ ኣለዉ። እቲ ዝሰርሑ ዘለኻ ኤቭሪ ይሕብሩናን ኣፕዴት ይገብሩና ኣለዉ ማለት እዩ። እዚኣታ ስራሕ ካልእ ተወሳኽን ክስታይ ንገብራ ነገር የላን። ስለዚ እንታይ እየ ክብል ደሊ መጨረሽኡ፣ እዚኣ ልእሱ እንታይ ድበሃል? እዚኣታ ትስራሕ ማለት እዩ። ብድሕሪት ዝጎሰና የለ፣ ዝምኽረና የለ፣ ዋላ ዝጎሰ የለ፣ ናብቲ ዝኣለየሉ፣ ናብቲ ዝኣለየሉ። ምክንያቱ ኣነ ዓደይ ክኣትዮ ደልሽ ስደተይ ክውድእ የደላኒ። ዘን ኣሕዋተይ ከዓ ከምኣ ማለት እዩ። ንስኻትኩም ከዓ ከምኣ። ስለዚ እዚኣ ክምልእ እየ ደልየ። እቲ መልሱ ናይ ሰንፍሉን ኣለዎ እዞም ኣሕዋት፣ እዞም ኣቦታት፣ ዘን ኣዴታት። ስለዚ ማይክ ፍሪ። ሃይለ መንእሰይ፣ ኣብዚኣ ንእሽተይ ኣብዛ ናይ ነቢያት ቁሩብ ጌጋ ተረዳእትኒ ኮይኑ ተሰሚዕኒ ኣሎ እሞ ንእሽተይ ከብርሃላ ዶ ድዩ? ኦኬ፣ ጎ ኦን። ኦኬ፣ ሕራይ። ወል፣ ኣነ ነቢያት፣ ምናልባት ብዓይኒ ተቃውሞ ኣይኮንክን ክትርእዮ ዘለኪ፣ ብንጹር ኣቐሚጠ እየ። ንኣብነት፣ ናይ ማሕበር ሃማደ እንታይ ይመስል? እንድሕር ዳ ርኢኽዮ ሲ፣ ካብ ሕጂ ይኮነን እቲ ጌጋ ናይ ሃማደ። ካብ ኣፈጣጥርኡ ካብ ሜዳ ሽዑ እቲ ጌጋ። ምክንያቱ ኣብ ትሕቲ ሓደ ፖለቲካዊ ውዳበ ተመስሪቱ መጨረሻኻ ናቱ ኣገልጋሊ ኮይኑ ተሪፉ። ሕጂ ካብኡ ተበጊሰ እምበር እዚ ናይ ተቃውሞ ደንበ ብድሕሪት ዝሓሚዎ ገለገለ እሱ ኣለወንን። ሕጂ ከምኡ ይኮንኩን። ካብ ሕሉፍ ተመክሮ ግን ጽባሕ ንግሆ ባይቶ ትኹን ካልኦት ውድባት ኣብ ኤርትራ ከይደን ናይ ፖለቲካዊ ስልጣን ንምጭባጥ ዝወዳደራ እየን። ግደፍ እዩ። ሕጂ እቲ ናይ ሕጂ ቃልሲ ዘይኮና ክንርኢ ዘለና ንጽባሕ ፖለቲካውን እቲ ሲቪክ ኦርጋናይዜሽን ዝፈላለዮ ዓብ ነገር፣ ማሕበር ደቂ ኣንስትዮ ንስልጣን ኣይኮነን ዝሰርሕ፣ ንመሰል ዝጣበቕ እዩ። እተን ካልኦት ውድባት፣ ፖለቲካውያን ውድባት ግን ንስልጣን እንኮላይ ዝጣበቃ እየን። ስለዚ ኣብ ትሕቲአን ኮይኑ እንድሕር ኮይዱሲ ጽባሕ ንግሆ ኣብ ኤርትራ ምስ ኣተና ካልኣይ ሃማደአ ክፍጠር ሽግር ከይፈጥረልና ካብ ከምዚ ዓይነት ነጻ ድዩ እየ ዝብል ዘለኹ ኣነ። ካብ ከምዚ ዓይነት ውዳበ ብድሕሪት ድዩ ዋላ ብገለ ድዩ ኮንካ ዳይሬክት ኦር ኢንዳይሬክት ኮንትሮል ካብ ከምኡ ዓይነት ነጻ ድዩ እየ ዝብል ዘለኹ። እዚ ከዓ ካብቲ ኣብ ልዕሌና ሕጂ ዝኸይድ ዘሎ፣ ማለት ሲ ንሪኦ ዘለና፣ ብቐጻሊ ንሪኦ ዘለና። ሃማደስ ዓብ መምህር እዩ ንዓና። ዓብ መምህር እዩ። ደቂ ኣንስትዮ እንዳተዓመጻ ናይ ደቂ ኣንስትዮ ዝተዓመጻ ተጣባቂ ኣይኮነን ዘሎ፣ ናይቲ ዓማጺ ተጣባቂ እዩ ዘሎ። ከምኡ ከይብል ግዜ እንታይ ውሕስነት ኣለና እየ ድብለካ ኣነ። እንታይ ውሕስነት ኣለና? ንስኻትክን ነጻ ክትኮና እዩ ዘለክን። ሕጂ እውን ዓዲ ምእታው ዓብ ነገር እዩ ነቢያት፣ ግን ማንዴት ናይ ደቂ ኣንስትዮ ከመይ ሒዝክንኦ ከም ዘለኽን ናትክን ጉዳይ እዩ። ንዓይ ኮይኑ ዝርዳእኒ ግን ሕጂ እውን ኣብ ውሽጢ ይኹን ኣብ ወጻኢ ኮንክን ክትካትዓሎም ዘለክን ንደቂ ኣንስትዮ ጥራይ ዝምልከቱ፣ ንደቂ ኣንስትዮ ቆልዑን ጥራይ ዝምልከቱ ዓበይቲ ጉዳያት ኣለውኽን። ስለዚ እንድሕር ደኣ ኣብቲ ፖለቲካዊ ተኣሽሙ እንድሕር ኮንክን ናቶም ረብሓ ኣገልገልቲ ከይትኾናሲ ጽባሕ ንግሆ ተጣበቕቲ ናይተን ኣሕዋትክንን ናይ ኣዴታትክንን ከይትኾና ዝገብረክን ነገር ከይፍጠር፣ ኣብ ትሕቲ ሓደ ፖለቲካዊ መሳርሒ ከይትኣትዋ እንታይ ውሕስነት ኣለክን እያ ዝብል ዘለኹ። ሶ እታ ሕቶ ተመሊሳ ኣላ፣ ግን ብናይ ተቃውሞ ደንበ ብገለ ይትረኣዮ፣ ብናይ ትሒም ትሒም ናይ ተቃውሞ ይትረኣዮ፣ በቲ ኣብ ሃገርና ዘሎ ህልው ኩነታት ክትርእዮ ፈትኒ ነቲ ናተይ ሕቶ። Thank you። ሰላም ሰላም ጎተና፣ ጽቡቕ ኣለኻ እኮ ኣይተጋገኻን። ደሓን፣ ንምርዳእ እንዳ ካብ ሓደ ዝተበገሰ ኢኻ ንስኻ ከምኡ ትብል ዘለኻ። ምክንያቱ እታ ተኸኣ ዝብልዋ ሰበይቲ ኣብ ስዊዝ ዝተዛረበቶ ሰሚዕናያ ኢና። ኩለን ተን ደቂ ኣንስትዮ ዝበሃላ ኣብ ኤርትራ እቲ ማሕበር እቲ ስርዓት ስለ ዝተኸለን ንሱ ከዓ ስለ ዝኾነ ከም ድላይ ዝገብር ናይ ግድን እዩ ብናቱ መምርሒ ወይ ከዓ ንሱ ዝበለን ክገብራ እንተዘየሎ ከዓ ወይ ክእሰራ እየን እያ ከምተን ተኣሲረን ዘለዋ ወይ ከዓ ኣብታ ስልጣን ኣይክመፃን እየን። እዚ ግን ፍሉይ እዩ። ንሕና ከምቲ ኣቐዲምና ዝበልናዮ ሰባት ብዛዕባ ደቂ ኣንስትዮ ድዮም ብዛዕባ መንእሰያት ቆልዑ ድዮም ክንዛረብ ምናልባት ፅባሕ ንግሆ ካልእ ማሕበር ክፍጠር እንድዩ ብዛዕባኦም ዝምጉት ሰባት ኣለዉ እንድዮም ኣለዋ እንድየን ናይ ኩላተን ተን ናይ ሰብኣዊ መሰላት ዝቃለሳ ንሳታተን ተደሚሩ ፅባሕ ዝግበር ታሪክ እዩ። ንሕና ግን ሕጂ ናይ ማንም ኣይኮነን፣ ድፍኢት ናይ ነብስና እዩ። ባዕልና ምስ ረኣናዮ ኩሉ ኩነታት ናይ ኢሳያስ ናይ ኢትዮጵያ ወዘኽዘኽ ኤርትራ ጨሪስካ እንደገና ንምውሳድ ዕልልል እንዳበልካ ተመሊሳ ወደ እናቷ ሀገሯ መጣች እንዳበልካ ምዝራብን ባህራችን ተመለሰ እንዳበልካ ብዛዕባ ባህሪ ምምፃእን ምስ ርኤና ንሕና ከም ኣዴታት ውሃ እዚ ኩሉ መስዋእቲ ከፊልና ደቅና ደሞም ፈሲሱ ዕፅምቶም ተኸስኪሱ ክሳብ ሎሚ ኣሰሮም ዘይተረኸበ ሬስኦም ዘየለ ዝረኣኻ እንዳተባህሉ ዓለም ሙሉእ ሰፊሑ ብስደትና ብሞትና ስቕ ኢልና ክንርኢ ኢልና ዝተበገስና ኢና። ስለዚ ብውሑዳት ደቂ ኣንስትዮ ተበጊሱ እንዳበዛሕና ከድና ነዚ ሰሚናር ኣቲና። ሕጂ እውን ከምታ ቀዲምና ምድግ ዋጋ ብሉን ዝበርና ከምኣ ጌርና ኣለና። ሕጂ ኣለና ፈፂሙ ፈፂሙ ክትስከፍ ናይ ግድን እዩ። ክትጠራጠር ከማን ናይ ግድን እዩ። ያልጠረጠረ ተመነጠረ ኢሎም ኣምሓሩ። እንድሕር ዘይትጠራጠር ኮንካ ሱቕ ኢልካ ድሓር ትኸይድ እሞ ተጠፍእ ማለት እዩ። ስለዚ ሕጂ እውን ኣብ ፅቡቅ ኢኻ ዘለኻ። ማዕዳ እዩ ኣና ምኽሪ እዩ። ምናልባት ንሕና ብዘይንፈልጦ ስልቲ ገለ ከይኣትወና እዩ። ግን ተመኪርናሉ ስለ ዝኾንና ቅድሚ ሕጂ ኩሉ ነገር ስለ ዝርኤና ኣብ ዓድና ዘለዋ ደቂ ኣንስትዮ እንታይ ይገብራ ንሕና እውን ከም ደቂ ኣንስትዮ ኣብ ምንታይ ኣዘቕቲ ፀኒሕ ሕጂ መሰል ደቅናን መሰል ናእሽቱን ዓበይትን ተገፊፉ ብሓንሳብ ኣሎ። ዕድመ ናእሽቱ ዝኾኑ ደቂ 9፣ 7፣ 8 ዓመት ቆልዑት ኣብ ስደት ንሪኦም ኣለና። ኣብ ኢትዮጵያ ብፍላይ ብዓይንና ዝረኣና ኢና። ኣነ ብዓይነይ ስለ ዝረኣኹ እየ። ስለዚ እዚታትን ወዲ ከምዚታትን ክነድሕን እንተኾይንና ጉዳይ ሓድነት የገድስ። ብሓባር ኮይንና ተቓሊስና ሃገር ክነድሕን ተሪፉ ዘሎ ሕብረተሰብና ክነውሕስ ኢልና ንቕሎ ኣዴታት ምድሓን ሃገርን ህዝብን ኢልና። እቲ ሃገር ከይትሽየጥ ባሕራን መሬታን ከይትኸይድ ሃለወ ኣብ ክንዲ ዝውለድ እተን ዝወልዳ ጠፍኣ፣ ኣብ ክንዲ ዝዓቢ እቲ ኣቦ ከይረኣዮ ዓብዩ ድዩ መይቱ ድዩ ብዘይፍለጥ ኮታ ዝኾነ መገዲ ንርኢ ኣለና፣ ንርኢ ኣለና። ስለዚ ፅባሕ ካልእ ጉድ እውን ክስማዕ እዩ ብኤርትራ እሞ እዚ ዕርዩ ከይሳዕረረ ከሎ ጨሪሽና ጨሪሽና ካብታ መሬት ኤርትራዊ ዝበሃል ትውልዲ ከይጠፍአ ከሎ ንበገስ ኢልና ባዕልና ስለ ዘንቀልናዮ ስክፍታ ኣይሕደርካ። ኣይሕደርካ ክብል ከለኹ ግን መጠንቀቕታ ሂብካና ኣለኻ። ምክንያቱም ክንጥንቀቕ ከም ዘለና፣ ክንተዓራረ ከም ዘለና፣ ገለ ስብከታት ከይኣትወና፣ ሰብ ስለ ዝኾንና ከይንጋገ ንዝሃብካና ምዕዶ ደጊመ ደጋጊመ እየ ዘመስግነካ። ጽቡቕ ኣለኻ። ስለዚ ኣጆኻ ኣይትጠራጠር፣ ባዕልና ዘበገስናዮ ባዕልና ኢኽና ክንውድኦ። ክሳብ መወዳእታ ጠጠው ክንብል ኣይኮንና። ክሳብ መወዳእታ ዓዲልና ወይ ከዓ ግበሩ ኢልና ንገድፎ ነገር ኣይኮነን። ተሓጋጊዝና ኢና ንሰርሖ ኣለና። ካልእ ዕላማ የብልናን። ሃገርናን ህዝብናን ንምድሓን ካልእ ኣይኮነን። ቴንክ ዩ ስለቲ ኩሉ ሓልዮትካ። የቐንየለይ። ማይክ ፍሪ። እስማዕ ኣለኹ ዶ? እስማዕ ኣለኹ። ንበይነይ ክብል ጸኒሐ። ክብርቲ ሓፍትና ነቢያት ኣለኺ ተኾንኪ፣ ነቢያት፣ ኣይ ቲንክ ክትሕዝያ ትኽእል ኢኺ። ቀይሕ ኣለኪ? ኖ፣ የብልክን። ነቢያት፣ ኣብ መመላእታ ተለኪ? ኖ። ኦኬ። ሃገር ኣለኻ ዶ? ሃገረይ፣ ሃገረይ 61። ክንቅጽል ናብ ሕቶ ማለት እዩ። ኦኬ፣ ሃገረይ 61 ኣለኻ ተኾንካ፣ ሃገረይ 61። ኦኬ፣ ጎ ኦን። ተልየ ሓደ ግበሩ። ሓደ ሓደ ሃቡኒ። ስማዕ ተልየ። ኦኬ፣ መጀመርያ ሰላም ሙሉኩም ኣሕዋት፣ ኣብዚ ተኣኪብኩም ሃገርኩምን ምኽሪ ኣዴታት ዝኾነ ክሰምዑ ኣብዚ ስምኩም ክሓልፍ ኣይደልን። ከምኡ ቀድሪ ጀጋኑና ኩሉ ግዜ ከነመስግን ትገብርዎ ዘለኹም ትማሊ ሎሚ ካብ ድማ ፅባሕ ደድበለፀ ነገር ተርኢ ምስገና እውን በዛ ኣጋጣሚ ከመስግነኩም ፈቱ። በዛ ኣጋጣሚ ኣነ እኳ ሕቶ የብለይን፣ ግን እንታይ ክብል ደልየ፣ ክልተ ነገር ይክብል፣ ክልተ ነገር ድማኒ፣ ኣደ ማለት ኤርትራዊት ናይ ብሓቂ ንፍዕቲ ኣደ፣ መኻሪት ኣደ ግን ኣብዚ ዝሓለፈ ታሪክ ዓና ስለ ዘይከኣላ፣ ሕጂ ኣዴታትና ግን ባዕላተን እቲ ውላደን ወሊደንኦ ዒበናሉ ኣዕብየንኦ እንዳጠፍአ ዲሰን ዝበን ኣብ ሓደ ኣፅሊለን ክጓዓዛ ተላዒለን ኣሎ እሞ፣ ከምቲ ክግለጥ ዝፀንሐ ስክፍታት ከይህሉ ሞስ ከይመፅእ፣ ብሓወይ እዚ ቅድመይ ዝነበረ ፅቡቅ ነቲ ኣድላይ ፖይንትን እሳቶም እንታይ ክጥንቀቕ ከም ዘለዋ ኣረዲእዎን ስለ ዝኾነ ኣብኡ ተመሊሰ ዝብሎ ነገር የብለይን። ግን ኩሉ ግዜ ኣዴታት ኤርትራ ካብ ተላዕላ ናይ ብሓቂ ተቃልሲ ስለ ዝኾነ በአን ተመኺርና በአን ተመሪሕና ሃገርና እዘን ሰባት እዚኣተን ኩሉ ግዜ ከምቲ ሓደ ሓውና ኣቶ ይበሎ ጓል ኣንስተይቲ ሓንሳብ ተፍቂራ ፈቃርያ ሓንሳብ ተኣሚና ድማ ኣብ እምነታ ጠጠው ኢላ የለን ከም ዝበሎ እዘን ኣዴታት እዚኣተን ናይ ብሓቂ ኣደይ ከመስግን ፈቱ። በዛ ኣጋጣሚ እዚ ንኩለን ኣዴታት ኤርትራውያን እውን እዘን ሰባት እዚኣተን ካብ ተላዕላ ዓወትና ናይ ግድን እዩ እሞ ብዙሕ እቲ ስክፍታታት ዘለና ኣብኡ ከይረገጥና ንዘን ሰባት እዚኣተን ግን ኣብ ጎነን ኮይንና እንዳተመኸርና እንዳተመረቕናን ንቕድሚት ሒዝናየን ክንጓዓዝ ናይ ኩላህና እጃም ክኸውን ትምኒተይ ወሰን የብሉን። ኣነ እንታይ ክብል፣ ካብዚ ዝሓለፈ እንታይ ናይ በይነይ ርእይቶ ኩሉ ግዜ እንታይ ይመፀኒ፣ ኤርትራስ ሕጅስ ብጓል ኣንስተይቲ ተትምራሕ ንምንታይ ኢትዮጵያ እውን ንሪኣ ኣለና፣ ብጓል ኣንስተይቲ ፕሬዚደንት እያ ዘላቶ። ኤርትራ እውን ፕሬዚደንት ጓል ኣንስተይቲ እንተገበርናስ እዘን ክልቲአን ተማሰጉት ርኢናዮም ኣለና። ሃገር ኣጥፊኦም፣ ኣፅኒቶምና፣ ኣትዒቦምና፣ ወላ ኣብይን ፅቡቅ እንዳገበረ ከሎ ምስ ኢሳያስ ዘሎ ርክባት እውን እንሀለ ንዓና ዓጋቢ ዘይኮነ። ሕጂ ግን ሓንቲ ጓል ኣንስተይቲ መራሒት ኣብ ኢትዮጵያ እውን ኣላ፣ ሓንቲ ጓል ኣንስተይቲ ኤርትራ እሞ ናይ ውሽጢ ገዝኣ ከመይ ገይራ ከም ተደላድል ስኒ እንድዒ ብርሃን ዝኾነ ፊቸር ይረኣየኒ እሞ፣ ስለዚ ንዘን ኣዴታትና እዚአን ኣብ ጎነን ንበል፣ ኣብ ጎነን ጠጠው ንበል፣ ንሓጅኹን ንበለን፣ ዝጎደልዩ ድማኒ ከምዚ ሓውና ቅድሚ ቁሩብ ክገልፆ ዝፀንሐ እውን ምኽርታት እንዳለገስና ካብ ውላድ የብሉ ካብ ኣደ የብሉ ኩሉ ግዜ እንዳተመላላእና ክንከይድ ስለ ዝኾንና የቐንየለይ። እዚ ጌርክንኦ ዘለኽን ቀፅልኦ፣ ኣብ ጎንኽን ኣለና። ኣብ ዝኾነ ግዜ ኣብ ተሓተትናሉ ኣብ ጎንኽን ክንህሉ እንዳበልኩ፣ ማይክ ፍሪ የቐንየለይ ንኩላኩም። ኦኬ፣ ይስማዕ ኣለኹ ዶ ክቡራት ተኸታተልቲ? ኦኬ፣ ታንክ ዩ ሃገረይ። ይስማዕ ኣለኹ። ዓሚፅካና ኢና መደብ ናይ ሕቶ ዛዚምና ጋይሽና ከይፈናና ናብ ርእይቶ ኣቲኻ። ከምኡ ትጎዱ ካልእ መዓልቲ፣ ሕቶ ከይዛዘምና ኣብ ርእይቶን ለብዋን ኣይትቶ በጃኹም። በጃኹም ክቡራት ኣሕዋት። ማይ በላ ሕቶ ድዩ ዘለካ ርእይቶ? ኣጋይሽና መታን መደብ ናይ ሕቶ ክንዛዝም። ማይ በላ ሕቶ ወይ ርእይቶ፣ ምልክት ብሃቡኒ ያ ጀማ። ሕቶ ድዩ ዘለካ ማይ በላ ሓወይ ወይ ርእይቶ? ኣይኮነትን፣ ኣነስ ምስጋና እያ ዘላሃኒ። ኣጋይሽ መታን ክስታይ ክንገብር። ምስጋና ንዕኦም እያ ዘላሃኒ። ዋላ ሓንቲ ግን ሓንቲ ነቐፌታ ነይራሃኒ ሓደ ዝፅሕፍ ዘሎ ሰብ ንጋይሽና ድማ ቅድም እቲ መደብ እወ፣ ዕድል ተሂብካኒ ኣትየ ከለኹ ሓንቲ ደቂቃ እያ። 1 minute። እወ፣ ኦኬ፣ ተደሊኻ ንክወርድ ደሓን። ኣለኹ ዶ ሓይል መንሰይ ወላ ወርድ? ስማዕ ኣለኹ። ኦኬ። ምስጋና እዩ። ቀፅልዎ። ምናልባት ከምዚ ጎተና ሓወይ ዝሓተቶ እውን፣ ኦኔስት ኮንካ ዘይተረዳእካ ምሕታት ካብ ስኢልካ ብክስታይ ወሲድካዮ ትኸይድ፣ ፅቡቅ ነገር እዩ ክብል ዝደሊ። ግን፣ ብዓብዩ ኩሉ ትገብርዎ ዘለኹም ከመስግን ይፈቱ። ታንክ ዩ። ኣብ ጎንኹም ኣለና ክብል ፈቱ። ግን ሓደ ኢሪቴት ዝገበረኒ ሓቅነት 1961 ኢልካ ፅሒፍካ ዘለኻ ብጣዕሚ ዝሕዝን ነገር እዩ። ንምንታይ ኢኻ ከምኡ ኢልካ ፅሒፍካ እንድዒ ተረዳእንን። ብንስቲ ዝፍታሕ ነገር ኣይኮነን ኣይመስለንን ትብል ኣለኻ እሞ፣ ኣንስትና ወይ ኣሕዋትና ማይክ ሒዝኩም ኣዴታትና ሲ ሎቢ ኣይትግበሩሎም ንፅሑፍ፣ ብፅሑፍ መልሱሎም ፕሊስ። ማይክ ሒዝኩም ብፅሑፍ ኣንተወይ ርእያ እታ ፅሑፍቲ። ኣብ ግምት ኣይተእትዎም። ሶ ብፅሑፍ መልሱሎም። ኖ ኒድ ናቶም ፕሮሞት ክትገብርዎ፣ ናቶም ማይክ ሒዝኩም ክትምልሱሎም። ሶ ክንፈልጦ ይንደልና እንታይ ፅሒፉ፣ ብፅሑፍ መልሱሎም ፕሊስ። ነጋይሽ ሞር ክስታይ ክንቦም ፎከስ። ኦኬ፣ ኖ፣ ምስ ስለ ዝኸይድ እየ እምበር ብኻልእ ኣይኮንኩን። ኦኬ፣ ተኸታተልቲ ሕቶ እንተዘይብልኩም ንክቡራት ኣጋይሽና በገባብን ብክብረትን ከነፋንዎም፣ ደሓር ኣብ መደብ ርእይቶን ለበዋን ክንሰጋገር፣ ነቲ ዘለዎም ግዜ እውን በገባብ ነቲ መደብ ናይ ርእይቶን ለበዋን ገለ ክከታተሉ ብኸምኡ ኢለ ኣይተሓዙለይ። እንድሕር ሕቶ ዘየለ ኮይኑ ነጋይሽና እውን እቲ መደብ ናይ ሕቶን ርእይቶን ከም ዝተወደአ እሞ ክንነግሮም፣ ሙስተሪሒን ኮይኖም ከዓ ለበዋን ርእይቶን ክከታተሉ፣ ኣብ መንጎ መንጎ ተሓዋዊሱ ከይመፃና ርእይቶን ለበዋን ርእይቶን ለበዋን ኣጋይሽ ካብ ሙሉ ለይቲ ኮፍ ኢሎም ክስታይ ክኾኑ ይኮነን። ይስማዕ ተለኹ ሕጂ እውን ደጊመ ክቡራት ኣሕዋት፣ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ሰለስቴኹም ክቡራት ኣጋይሽ ምስኡ እውን ሙሉእ ጋንታ ነቕሎ ኣዴታት ዞባ ኤሮፓ ምስ ክብርቲ ኣቦ ወንበር ነቢያት ምሳና ዘምሰኹም ዕድሜና ኣኽቢርኩም ኩሉ እቲ ናይ ጎስጎሳን ውዳበታትን መፈለምታ ጌርኩም ኣብ ገዛና ሕጂ እውን ናብ መላእ ህዝቢ ኤርትራ ከተብፅሕሉ ትኽእሉ መገዲ ዓወትን ኣሳልጦን ይሃብኩም። ብሓደ ኢና ዘለና ኣብ ቃልሲ። ከምቲ ሎሚ እተጀመረ እውን ኣብ ቃልሲ እንዳተኣራረመን እንዳተመላለአን ኣብ መጠረሽቱ ሃገራውን ሓበራውን ረብሓ ዝመፃሉ መስዋእቲ ይኽፈል ኣሎ። ብዝተፈላለየ ዓይነት መስዋእትታት ከዓ ደበግሽ ክንኦ ዘለኽን ኩሉ ዓይነት ሓረጎፅጎፃትን ጌጋታትን መሰረታት እውን ክህሉ ይኽእል። ኣብ ኣበጋግሳ ሓደ ሓደ ግዜ ቃልሲ ከምኡ እውን ስለ ዝኾነ ኣብ መገዲ ግን ናይ ብሓቂ ሓበራውን ሃገራውን ዝኾነ ረብሓ ክኸደሉ ዝኽእል መገዲ እንዳሓዝና ኩልና እንዳተመላለና ሕጂ እውን ደቂ ኣንስትዮ ማእከላይ ቦታ ሒዝክን ኣለኽን፣ ዲናሞ ናይ ሓደ ሕብረተሰብ ኢኽን። ዳትስ ዋይ ክተባባዕ ዘለዎ ተበግሶ እዩ። ኣብ መገዲ ከዓ ክመላላእ ዘለዎን ክተኣራረም ዘለዎን ኣካይዳ ናይ ህዝቢ እውን ስለ ዝኾነ ብዝያዳ ኣብ ቀጻሊ ተሳትፎ ደቂ ኣንስትዮ ክትዕወታሉ መሰረታዊ ዕላማኽን ክኸውን ብድሕሪኡ ብደረጃ ሃገርን ህዝብን ከዓ ክትዋሳእ፣ ኣይ ቲንክ እዚ እውን ንሕና ከም ሕድሪ ጀጋኑ ንህቦ ማዕዳ እዩ። ከም ደቂ ኣንስትዮ ማእከላይ ቦታ ክትፃወታ ግን ሙሉእ ወይ ሙሉእነት ናይ ደቂ ኣንስትዮ ተሳታፍነት ኣረጋጊፅክን ነቲ ዝተረፈ ሕብረተሰብ ሓቆፍቲ ኣዴታት ክትኮና ኣብ መጠረሽቱ። እሱ እዩ ከዓ እቲ ቀንዲ ኩልና ዕላማ፣ ሃገራዊ ዕላማ እዩ። በዚ ኣጋጣሚ ክቡራት ኣጋይሽና ብሽም ሕድሪ ጀጋኑና ነመስግነኩም፣ ብሽም ኩሎም ተኸታተልትና እውን። ሕጂ እውን ኣብ ቃልሲ ስለ ዘለና ምስጋና የድልዮን ንጋገ ከይንህሉ ኩልና ግቡእና ስለ ዝንገብር ዘለና። ታንክ ዩ ኣዴታት ደቂ ኣንስትዮ ኤርትራ፣ ሕጂ እውን በርትዓ። ካብቲ ተበጊስክንኦ ዘለኽን ኩሉ እቲ ኣብ ምብጋስ ዝኾነ ዓይነት ዕንቅፋን ጌጋን ክህሉ ስለ ዝኽእል ኣብቲ ምቕጻሉን ናይ ህዝቢ ውራይ ምዃኑን ምርግጋጹ ግን ዓቢ ተራ ክትጻወታ ተስፋ ንገብር ከም ገዛ ሕድሪ ጀጋኑና። ታንክ ዩ። እሞ በዚ ኣጋጣሚ ሜይቢ ኣቦና ኤነርጂያ ደንጒናካ ከይንኸውን ኣየዕረፍናኩምን፣ ስለምንታይ ኣብ ግምት ከተእትዉ ዳርጋ ሓደ ብርጌድ ኮንኩም ኢኹም መጺኹም። ከምኡ ስለ ዝኾነ ኣብ መንጎ መንጎ እንዳዕረፍኩም እንዳተላኹም ስለ ትኸዱ ነበርኩም፣ ብኸምኡ እታ ናይ ዕረፍቲ መደብ ሜይቢ ኣይወሰድናን ሎሚ። ማለት ከም ስራሕ ሒዝናዮ ማለት እዩ። ታንክ ዩ ከዓ። ኣቦና ኤነርጂ ገለ ትብሎ እንተለካ ኣብ ማይክ ኣለካ ምሳይ። እወ። ኣነ ናይ መጨረሻ ክትብሎ ትደሊ። እወ፣ ናተይ ለበዋ። ንዓኹም የኽበኩም። ለበዋ እዩ። እወ፣ ናይ ኩልኹም ለበዋ ከም ናይ መጨረሻ። ሕጂ እቲ ለበዋ ንዓይ፣ እቲ ስራሕ ተተሓሒዘን ኣለዋ ኣዴታት። እቲ ዘሐጉሰካ እንታይ እዩ? ንመጀመርያ እዋን እየ ኣነ ኣብ ኮንፈረንስ፣ ብዙሕ ኮንፈረንስታት ክሳተፍ እየ። ኣብዚ ኮንፈረንስ ግን ብሓቂ ንደቂ ሃገር፣ ብደቂ ሃገር ብዘይ ኣፈላላይ ሓቢርካ ትወፀሉን ናይ ሓባር ጉዕዞ ትካየደሉን ኮንፈረንስ እዩ ነይሩ። ኣነፂርና ክንሪኦ እንተ ደኣ ኮይና፣ እዚ ንቕሎ ኣዴታት ንምድሓን ሃገርን ህዝብን ክብል እንከሎ፣ ናይ ብፍላይ ናይ ሓደ ፆታ ዘይኮነስ፣ ፆታ ዘይፈሊ፣ ዓብን ንእሽቶን ዘይብል፣ ሃይማኖት ዘይፈሊ፣ ብሄር ዘይፈሊ፣ ኩሉ ኮታ እቲ ጸጋታትና፣ ዋላ እቲ ትካላዊ ኣሰራርሓ ናይ ዘይምእኩል ምሕደራ ዘይፈሊ፣ ንኩሉ ጠርኒፉ ብሃገር መልክዕ ክቃለሰሉ ዝኽእል ባይታ ተተሓሒዘንኦ ይከታተልኦን፣ ይከታተልኦ ጥራይ ዘይኮነስ፣ ኣብ ኩሉ ስራሓት ናይ ብሓቂ ከምዚ ዝኣመሰለ ኦዲት ተራእዩ ኣይፈልጥን እዩ። ኣብ ኩሉ ስራሓት ምስ ኩሉ እቲ ጉዕዞታት ዝከታተልኦ፣ ኣብቲ ናይ ዕርቂ ይኹን ኣብቲ ምክትታል ጥራይ ዘይኮነስ፣ ኣብቲ ናይ ዕርቂ እውን ምስቶም መራሕቲ ሃይማኖታት ኮይነን ገለ ግርጭት ተዝረኸበ ቀልጢፈን ዝፈትሓሉን ኣገባብ ይካየድ ኣሎ። እዚ ተኣማምነት ነቲ ገዛ እዩ። እቲ ተኻኽልኡ እውን እንድሕር ርኢኻ ካብቲ ናይ ቀደም ዝነበረ ኣገባብ ኣሰራርሓ ዝተፈልየ እዩ። ምኽንያቱ እቲ ተቆጻጻሪ ዝበሃል ቀደም ከምዚ ገይሩ ኣይሰርሕን እዩ ነይሩ። እቲ ዴሞክራሲያዊ ኣሰራርሓ ሓጋጊ ኣካል፣ ፈጻሚ ኣካል፣ ፈራዲ ኣካል ዝበሃል ኣብዚ ንቕሎ ናይ ኣዴታት ተራእዩ። እቲ ባይቶ ኣሎ፣ ንቕሎ ናይ ኣዴታት ሽማግለ ተባሂሉ ይጽዋዕ ባይቶ። ንዕኡ ዘማእክል ኣማእካሊ፣ ፈጻሚ ኣካል ተሪፉ ኣማእካሊ፣ ጓል ኣንስተይቲ ትመርሖ ኣማእካሊ ኣለዎ። ንሱ ጥራይ ዘይኮነ፣ ከም ዓራቒ ኣካል እቶም ናይ ሃይማኖት ዘለዉ ምስ ክልተ ኣዴታት ኮይኖም ገለ ግርጭት ተረኽበ ዝፈትሑ ኣለዉ። እተን ነቲ ተበግሶ ዝገበርኦ ግን ተቋጻጸርትን ኣብ ስራሓት ሓሳባት ወሃብትን እንታይ ትገብሩ ኣለኹም ኢለን ከዓ ነቲ መብዛሕትኡ እዋናት ብድሌት ዝስራሕ ነቲ ጎስጓስ የዕረፋ ዝጉስጉሳ። ሕጂ በዚ ተኣማምነት ክህልወና ኣለዎ። እቲ ናይ ደቂ ኣንስትዮ ኢሉ ዝጽዋዕ ማሕበር ከዓ ከም ማሕበር መጠን ከም ደቂ ኣንስትዮ ንሳተን እውን ንሱ እውን ክዕወት ከም ዘለዎ ኩሉ ምንቅስቃሳት ክዕወት ከም ዘለዎ እናገበራ ክነሰን ንሱ ብዝያዳ ከም ደቂ ኣንስትዮ ናይ ሓባር ቃልሲ ክህልወንን ዓንዲ ሕቆ ናይ ቃልሲ ክኾናን ከዓ ንዕኡ እውን የተባብዖ እየን። እዚ ናይ ብሓቂ ኣብ ኩሉ እናኸዳ ነዚ ቃልስታት ናይ ህዝቢ ኤርትራ ክቕልስኦን ክኣልይኦን ምፍታነን ኣደ ከምቲ ዓንተወይ ዝብሎ ዝነበረ ክቡር ሓወይ ኣደ ኣደ እያ። ንዓብን ንንእሽቶን በብቲ ዝሶም ዝርእይዎ በብቲ ዝሶም ዝሰምዕዎ እናገበረት ትሓቁፍ እያ። ቅንፍዝ ከመይ ጌርክን ንደቂ ክትሓቁፍዮም? ከከም መልክዑ፣ ከከም መልክዑ ግን ትሓቁፎ። ስለዚ ናይ ምሕቋፍ ጉዳይ ይኸይድ ኣሎ። እዚ የሐጉሰኒ። ሕጂ እምበኣር ህዝቢ መፂኡ ዘሎ ጎስጓስ ክገብሩ መፂኦም ዘለዉ እዞም ኣሕዋትና ናይ ጎስጓስ ስራሓት ንሳቶም ኣይኮኑን ክሰርሑ እቲ ጎስጓስ፣ መልእኽቶም እዮም ዘሕልፉ። ከምዚ ግበሩ፣ ከምዚ ግበሩ፣ ከምዚ ንግበር እዮም ዝብሉ እምበር እቲ ስራሕ ናይዚ ህዝቢ እዚ ዘሎ እዩ። እቲ ስራሕ ናይ ሕድሪ ጀጋኑና እዩ። ሕጂ ልክዕ እዩ፣ ከምቲ ጎተና ዝበሎ ቀልጢፍክን ክትመጻና ንጽበ ነርና። ቀልጢፈን ክመጻ ቀዳማይ ሕቶአን እዩ ነይሩ፣ ግን መልክዑ ክሕዝ ነይርዎ። እቲ ኣሰራርሓና ክመቓቐል ኣለዎ። ሓይሊ ዕማማት ክወፃ ነይርወን። እንታይ እንታይ እየን ክሰርሓ ክስነድ ነይርዎ። ንሱ ጥራይ ዘይኮነ ብኸመይ እየን ከ ነዚ ስራሕ እዚ ብሕጋዊ መልክዕ ንኩልኻ ዝጥርንፍ ሕጋዊ መልክዕ ክኣስረካ ዝኽእል ክግበር ነይርዎ። እኮ እዚታት ሲ ትካላዊ ኣሰራርሓ ሒዙ ብግቡእ ክኸይድ እዩ እቲ ግዜ ወዲኡ እምበር ውድፅእ ምሰላ መፅአን ክነግራ ኣብ ሕድሪ ጀጋኑና መፅአን ንገዛእ ርእሱ እቲ ሽም ከቢድ ሽም እዩ ናይ ሕድሪ ጀጋኑና። ነቲ ሕድሪ ናይ ጀጋኑና ንክምላእ እና ኣባኹም ከዓ እቲ ስራሕ ይኽየድ ከም ዘሎ ክንነግር ዝበለ ወኪል ናይ ሕድሪ ጀጋኑና ከዓ ኣብቲ ፅምብል ኣብ ፍራንክፈርት ነይራ እያ ጓል ኣንስተይቲ ብግቡእ ከዓ ገሊፃ እያ። እኮ ሕጂ እቲ ነገር እንታይ እዩ ዘሎ? ተመላላእ ሕድሪ ጀጋኑና ዓብ ስራሕ ይወሃበኩም ኣሎ። ዓብ ስራሕ እዚ ጉዳይ ተነጊሩኩም እዩ። ሕጂ ተመሊስና ከምዚ ከምዚ ይኩን ናትኩም ስራሕ እዩ። ከም ስራሕ መጠን ንቅድሚት ክትወስድዎ ኣለኩም። እዚ ጎስጓስ እዚ ተዓዊቱ ክወፅእ ክትገብሩ ኣለኩም። ዓወት ናይ ደቂ ኣንስትዮ ኣይኮነ ናይ ገለ ኣይኮነ፣ ዓወት ናይ ህዝብና እዩ። ህገ ሃገርናን ክቡራት ኣሕዋት ስራሓት ይስራሕ ኣሎ። ነቲ ስራሕ መንደቕ ኣብ ርእሲ መንደቕ፣ ፀፀር ኣብ ርእሲ ፀፀር ናይ ኩላህና እዩ ክኸውን ዘለዎ። የቐንየለይ። ታንኪዩ ክቡር ኣቦና ኤነርጂያ። ታንኪዩ ክቡራት ኣጋይሽና እውን ከምኡ ናይ መጠረሽታ ካብ ዝረሳዕናዮ ገለ ሕቶታት ወይ ዝረሳዕኩሞ ካብቲ ዝቐረበ ሕቶታትን ካብቲ ዝመፀ መደብን ቅድሚ ናብ ርእይቶን ምስጋና ክትብልዎ ትደልዩ ናይ መጠረሽታ ዕድል ክበኩም። ኩልኹም ሓንቲ ደቂቕ መልእኽቲ ንዓናን ንሰማዕትናን ንመላእ ህዝቢ ኤርትራ ክትብልዎ ትደልዩ መልእኽቲ ዕድል ክበኩም ኣጋይሽና ኩልኹም። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ ኤነርጂያ። ኣጆኻ ቀሪብና ኢና። ኣብታ ዓባይ ዳዕሮ ኣብኡ ኮንካ ትፈርድ ኢኻ። ማይ ክንሰቲ ኢና ካብኡ እንዳቐንጨብና ማለት እዩ ኩላህና። ብዝኾነ ኣነ እኮ ሓቂ ዘረባ ብዙሕ ምስጋና ኣየድልየኩምን እዩ፣ ምክንያቱ ውራይኩም እዩ። እዚ ናይ በይንኻ ስራሕ ስራሕ ስለ ዘይኮነ ጉዳይ ሃገርኩም ስለ ዝዓዘዘኩም ኢኹም ኣብ ሩማት ዓንገረር ክትብሉ ተምስዩ ዘለኹም እምበር ናይ ምዝራብ ድልየት ወይ ከዓ ናይ ምድካም ድልየት ሃልይኩም ኣይኮነን። ጉዳይ ሃገር ኢኹም ጌርኩም ኩልኹም መመሊስና ነመስግነኩም። እዚ ስራሕ ናትኩም እዩ፣ ናህና ጥራሕ ኣይኮነን፣ ናይ ሓባር እዩ። ብቐደምትነት ኩለንተን ደቂ ኣንስትዮ ትፈልጥወን ኣብዚ ቃልሲ ክዓስላ ከም ዘለወን ናታትኩም ምኽርን ናታትኩም ሓገዝን የድሊ። ካብኡ ሓሊፍ ተሪፉ ንስኻትኩም ከዓ ዘለኩም ዓቕምኹም ዘንበብኩሞ ድዩ ክኸውን ዘለዎ ድዩ ንህዝቢ ኤርትራ ይጠቅም እዩ በዚ ክዕወት ይኽእል እዩ እትብልዎ ኩሉ ምሳና ኮንኩም ክተማኽሩ ክትሰርሑ ሓላፍነትኩም እዩ። ሓደራ ኣየድልዮ፣ ልመና ኣየድልዮ። ምክንያቱም ጉዳይ ሃገር እታ ኤርትራ እትበሃል ሃገር ደቅና ደቂ ደቅና ብፆትና ኣሕዋትና ዝጠፍኡላ ፅምትናን ደምናን ዝተኸስከሰትላ እሞ ንቡር ዘይረኸበት ሃገር ናብ ንቡር ክትምለስ ሃገረ ሰማእታት ኤርትራ እዚ ፃዕሪ ናይ ኩሉ ኤርትራዊ ስለ ዝሓትት እዚ ሩም ስርሑ እዩ፣ ጉዳዩ እዩ። ንሕና ሓላፍነት ወይ ከዓ ልዕሊ ሰብ ሰሚዕና ኣይኮነን። ክንገብሮ ኢና፣ ክትገብርዎ ከዓ ኢኹም። ኣይገብርን እየ ዝበለ ድሕሪ ሕጂ ንሕስያ የለ፣ ክትገብርዎ ኢኹም። ናይ ግድን ናይ ግድን ክትጉስጉሱ ኣለኩም። እዛ ድማ ኣጆኽን እንዳበልኩም ኣብዚ ክተምፁ ክትሰባስቡ ኩሉ ተስፋ ንገብር። ቴንኪዩ። ክሳብ ሓንሳብ ስለ ዘምሰና ብዘይ ቆየቋ ብዘይ ፀርፊ ብዘይ ገለመለ ኣጆኻና። እዚ እቲ ሞራል ናይ ኤርትራዊ ልክዕ ከምታ ናይ በረኻ ኣጆኻ ኣጆኺ እንዳተባሃልካ ትኸዳ ዝነበርካ ከማኻ ኣብዚኣ ማለት እዩ። ከምኣ ክትቅፅል እያ። ከምኣ ኢልና ንኤርትራ ክንኣቱ ኢና። ከምኣ ኢልኩም ተታሒዝኩም ተጠናኒኩም ኣብ ኣስመራ ክትኣትዉ ኢኹም ኩላኻትኩም። ስለዚ ድኻምኩም ከይፀብፀብኩም ስራሕኩም እዩ፣ ጉዳይኩም እዩ፣ ህዝብኩም ንዓኹ ይፅበ ዘሎ። እዚ ዝበክል ዝነብዕ ዘሎ ብፍላይ ኣብ ጥጥሖ ዘለኹም መንእሰያት ንዓኹም ይፅበ ዘሎ፣ ንዓኹም ይፅበ ዘሎ። እንዳተምሃርኩም ንዓኹም ይፅበ ዘሎ። ንእግሪ መገድኩም ትምህርትኹም ከይትሰንፉ፣ ክትምህርትኹም ከይትሰንፉ። ብዙሓት ደቂ ኣንስትዮ ጽቡቕ ነገር እናመጻ ከለሎ ብዙሕ ንርኢ ኣለና። ካብ ኣደ ወንበርና ጀሚርካ ኣጆኹም። ስለዚ በርትዑ፣ የቐንየልና፣ ክብረት ይሃበልና። ከምኡ እኳ የድልን ኢለ እየ፣ ግን ከዓ ጽቡቕ ዝገበረልካ እውን ተመስግኖ ኢኻ እሞ ንዓና ዘይኮነስ ነታ ሃገር በሽም ናይ ኤርትራ ኣዴታትን ህዝቢ ኤርትራን መንእሰያትን ኢና ነመስግነኩም። የቐንየልና። ማይክ ፍሪ፣ ቴንክ ዩ። ኣለና ምሳኹም ኩሉ ግዜ። ኦኬ፣ ኣነ ንእሽተይ ክውስኻ ናይ ኣስገደት ማለት እዩ። ብጣዕሚ ንሕድሪ ጀጋኑና ንኩልኩም ኣባላት ነዚ ዕድመ ጌርኩምልና ከምዚ ክትብሎ ዝፀንሐት ብዘይ ዋላ ሓደ ነገር እንዳተመላላእና እንዳተረዳዳእና እንዳተሓላለና ክንከይድ ፀኒሕና። ደጊመ ንኣባልና የቐንየልና የቐንየልና ክብለኩም ይፈቱ ማለት እዩ። ንእሽተይ ኣብኣ እንታይ ክህበላ፣ ክቡር ሓውና ጎተና ዝበላ እውን ዓባይ ትምህርቲ እንድያ፣ ሓቁ እዩ። እቲ ስርዓት ኣብ ኤርትራ ዘሎ ዋላ ቀደም ኣብ ሜዳ ከሎ ኣነ ነገሩ ተጋዳሊት ህዝባዊ ግንባር እየ ነይረ። ሓቁ እዩ፣ መሳርሒ እየን ነይረን እተን ሃማደአ ማለት እዩ። መሳርሒ ናይቲ ዲክታተራዊ ስርዓት ነይራ። ከም ኣይለን ኣትየን ድማ መሳርሒ ናቱ እየን ዘለዋ። ካብ ስርዓት ኢሳያስ ንፅበዮ ነገር ስለ ዘየለ ግን ካብኣተን እውን ንፅበዮ ነገር የለን። ንደቂ ኣንስትዮ ክጣበቃ ኣይኮናንሲ ንነፍሰን ከማን ክጣበቃ ኣይከኣላ ንሳተን። ኣንኳይ ንህዝቢ ኤርትራ ንደቂ ኣንስትዮ ናይ መሰል ክጣበቃ። ስለዚ እታ ዝበልካና ሓቅኻ ኢኻ። ንመጻኢት ኤርትራ ከምቲ ዝሓለፈ ሰዓት ንኸይድገም፣ ምክንያቱ ንሕና ቦታ ክህልወና ኣለዎ። መሰልናን መሰል ህዝብናን መሰል ደቅና ደቂ ኣንስትዮ ክንጣበቅ ስለ ዝኹም ኢልካ ብጣዕሚ ዓባይ ምኽሪ ኢኻ ሂብካና። ቴንክ ዩ። ከየመስገንኩኻ ክሓልፍ ኣይደልን እየ። ከምዚ ክበሃል ዝጸንሐ ድማ ብምሉእኩም ኣባላት ሕድሪ ጀጋኑና ናይ ኩላህና ውራይ፣ ዋላ እዞም ኣብዚ ኣቲና ኩላህና ንሰምዕ ዘለና ውራይና ስለ ዝኾነ ኩላህና ተሓቋቂፍና ብሓንሳብ ናብታ ንፈትዋ ሃገርናን ናብ ስድራናን ምእንቲ ክንኣቱ ናይ ኩላህና ሓላፍነት ስለ ዝኾነ ኢደ ኢድካ ንበል። ዋላ ሕድሪ ጀጋኑና ከማን ባዕልኹም ንደቂ ኣንስትዮ ጎስጓስ ክትገብሩ ኣለኩም በሃሊት እየ። ምክንያቱ ናይ ኩላህና ዕማም ስለ ዝኾነ እዩ። እዚ ንገብሮ ዘለና ሲ ንኩሉ ከተቃልሑልና ዝመፀ ንእግረ መንገድኩም እንዳተዛረብኩም ናይ ኩላህና ሓላፍነት ስለ ዝኾነ ማለት እየ። ደጊመ ግን ነዚ ዕድል እዚ ሎማዓንቲ ዝሃብኩምና እንደገና እውን ምምላስና ኣይተርፈናን እዩ። ብጣዕሚ የቐንየልና፣ የቐንየልና። ምሳኹም ኣለኹ። ቁሩብ ኣነ እውን ምስጋናይ ከቕርብ እንድየ ደልየ፣ ግን ሓደ ንእሽተይ እስኪ ፍሽኽ ኢልኩም ወይ ከዓ ፍስህ ኢልኩም ስሒቕኩም ክትከዱ ክሕውሰልኩም። ኣብ ትግራይና ሲ፣ ኣብ ትግራይ ማለት እዩ፣ ሕጂ ኣብኡ ስለ ዝዓበኹ እየ ከምኡ ዝብል ዘለኹ። ሰብኣይን ሰበይትን ዓይኖም ሓሚሞም። ሕጂ እታ ሰበይቲ ብቲ ውሽጢ ኮይና ዓይነይ፣ ዓይነይ፣ ዓይነይ ትብል። እቲ ሰብኣይ ከ ኣብቲ ኣፍ ደገ ኮይኑ ኣዒንታትና፣ ኣዒንታትና፣ ኣዒንታትና ብል። ናይ ሓባር ቃንዛ ገይሩ ማለት እዩ። ሕጂ እታ ሰበይቲ ከምኡ ትብል ሰምዓ፣ ኣንቲ ኣነ ሓዋውሶም ንስኺ ትፈላልዮም እንታይ ደኣ ረኺብኪ ኢልዋ። ሕጂ ድማ እዘን ደቅና ሲ በታ ጎተና ድሓተተን ግዲ ኮይነን ሰንቢደን ንዓና ግልል ኣቢለን ዓይንና ዓይንና ጥራሕ ክብላ ጸኒሐን። ዓይኒ ተወልደ ሃብተኸ፣ ዓይኒ መን ሽሙ ናይ ደስ በለ ናይ ኩሎም ኮታ እቶም ተባዕትዮ ምሳኽን ዘለዉ እቲ ኣጀንዳ ከምኡ ከም ዘይኮነ ክትነግራ ነይርክን። እንታይ እሱ እቲ ተበግሶ ናይ ደቂ ኣንስትዮ እዩ ነይሩ። ተበግስቶ ደቂ ኣንስትዮ ግን ኣብ ናይ ፕሮጀክት ናይ ፍራንክፈርት ተበግሶ ናይ ሃገር እዩ ኮይኑ፣ ሃገራዊ ተበግሶ ኮይኑ፣ እቲ ፊተውራርነት እቲ መሪሕ ተራ ደቂ ኣንስትዮ ዝፃወታሉ፣ እቲ ስራሕ ግን ንደቂ ሃገር ኮይኖም ከም ዝሰርሑ ምስኣታተን ተዋሂዶም ክኸዱ ከም ዘለዎም ገይረን ሰሪዐንኦ። ነጊርናኩም ነርና እውን መስለኒ ከም ቁሩብ መዘከርታ። ኣብ ወርክሾፕ ተኣትዩ ሲ ኩሉ ሰብ እትኡ ርዒሙ ዝነበረ ነቲ ርእይቶ እቲ ዝዓገበሉ ኢደ ኢደ ኢልካ ይስራሓሉ ተባሂሉ። እምበኣር ኩላህና ሓንቲ ሽማግለ ነውፅእ ተባሂሉ። እታ ሽማግለ ከዓ ካብ ደቂ ተባዕትዮን ካብ ደቂ ኣንስትዮን መፅያ። ከምኡ ስለ ዝኾነ እምበር ኣነ ሎሚ ለጠፍ ኮይነ ኣይኮንኩን መፅየ። እቲ መደብ ከምቲ ንሳተን ዝነቐላሉን ከምቲ ንሳተን ዘስመራሉን ንሕና እውን መደብ ናይ ኩልና ስለ ዝኾነ ዝተቐቢልናዮ ኣለና ኢልና ኢና መፂና። እሞ ንደቂ ኣንስትዮ ጥራሕ ዝወሃብ ኣይኮነን፣ ናይ ደቂ ኣንስትዮ ስራሕ ከ ኣይኮነን። ካልእ መዓልቲ ከዓ ንዕአን ከይትውንጅልወን ምናልባሽ ገለ ተኾነ እምበር እኳ ድኾኖ ነገር የብሉን። ብፅንዓት ግን ደቂ ተባዕትዮ እውን ነዚ ጉዳይ እዚ እናሒዝናዮ ስለ ዘለና ሓባራዊ ትልምና ሓባራዊ ዓወት ከምፅእ ከም ምዃኑ ክንፈልጥ ኣለና። ካብ ውድባትን ካብ ባይቶን ከዓ ብደረጃ ውክልና ኣይኮንናን ንመፅእ። ኣባላት ምዃን ዝኽልክለና የለን። ምክንያቱ ኩሉ እቲ ሃገራዊ ቃልሲ ነሉ ይጠርነፍ ኢና ንብል ዘለና። ኣብ መሪሕነት ይኹን ኣብ ናይ ውክልና ድኾንና ማለት ጥራሕ እዩ። እቶም ተሳቲፍና ዘለና ማለት እዩ። ዘይብሎም እውን ኣለዉ። ስለዚ እቲ ንሓዋር እውን ክንፅር ከምዚ እንዲ ከምዚ እንዲ ኢሉ ካልእ ሕሜት ከይመፆ ደቂ ኣንስትዮን ደቂ ተባዕትዮን ዕድመን ፆታን ዘይውስን ሓባራዊ ዕዮ ሃገራዊ ሓድነት ዝፅውዕ መደብ ዕዮ እዩ ወይ ከዓ መሽሩዕ እዩ ማለት እዩ። እዚ ስለ ዝኾነ ኣብ ከምዚ ዝኣመሰለ ተረድኦ እውን ክንህሉ ከም ዘለና ክንፈልጥ ኣለና። ምክንያቱ ድሓር ንሳተን ክኸዳ ከለዋ ኣነ ከዓ ምሰን ሕውስ ተይለሲ ዋ ታዋይ ደኣ ካስኻ ደኣ ናይ ደቂ ኣንስትዮ ዘይኮነ እዚ መደብ እዚ ከይብሉኒ ማለት እየ። እዛ ገዛ እዚኣ ከዓ ንኩሉ ተቃልሕ ስለ ዝኾነሲ ድሮ ድሮ ንየብፂሓቶ ትህሉ እያ ነቲ ዝርግሐ እሞ በቲ ልሙድ ኣገባባኩም ከዓ ኩሉ ግዜ ንጡፍ ኮይኑ ስለ ዝሪኦ ንፅባሒቱ ስለ ዘንብቦ ኣነ እቲ ዝተኻየደ ካልእ ዓይነት መልክዕ ከይትትሕዝ ማለት እየ። እተን ኣሕዋት ከዓ ብመሰረታዊ ናይ ቃልሲ እምነተን ኣብ ፅቡቅ ቦታ ኣብ ፅቡቅ ሰዓትን እየን ተበጊሰን ዘለዋ። እታ ኣብ ሜዳ ትብል ነበረት ግን ምናልባት ቁሩብ ቅር ኢላሃና ኣነ ኣብ ጀብሃ እየ ነይረ፣ ግን ደሓን ንስተረፍታ ምስ ጎተና ደሓን ካልእ መዓልቲ ክንራኸበላ ኢና። ሓባር ሓሜት ከዓ መፅያትና ማለት እየ። ደሓን ኣይትፍርሑ። እዚኣ ሕጂ ከም ነጥቢ ይኮንኩን ኣምፅአያ። ቁሩብ ግን ቅር ኢላሃንላ ማለት እየ። የቐንየለይ። ኣዝዩ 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 ልዙብ ዝኾነ ምሸት ብጣዕሚ ናይ ምእላይ ናይዚ ገዛ ዝተፃወትካ ሓይሊ መንእሰይ ከዓ ዕድመ ሃብካ ክብረት ይሃበልና። ብካልእ መደብ ብካልእ ዕዮታት እውን ከም ንራኸብ እኣምን እየ። ድሕሪ ሕጂ ተቃሊዕና ኢና በሃላ እየ እሞ የቐንየለይ። ደሓን ሕደሩ፣ ብሰላም የራኽበና። ኦኬ፣ ታንክ ዩ፣ ታንክ ዩ ክቡራት ኣጋይሽና፣ ክብረት ሃብኩም። የቐንየልና። ሕጂ እውን ደጊምና ብሽም ሕደ ጀጋኑ፣ እስማዕ እንተለኹ ክቡራት ኣሕዋት፣ ናይ ርእይቶ መደብ ቅድሚ ምእታውና ኣጋይሽ ገለ ትህብዎ መመላእታ ተለኩም ዕድል ቅድም ንዓኹም ዝህልዎ ቀዳምነት ነጋይሽና ቅድሚ ናይ ርእይቶን ለበዋን ምስጋርና፣ ዛዚምና እንተኮይና ምልክት ሃቡና፣ ንርእይቶን ለበዋን ዕድል ክንህብ፣ ከነልዕለሎም እታ ካባ ክንመልሳ። ንኩሉ ሰብ ካባ ክንህቦ እሞ። ኦኬ። ይስማዕ ኣለኹ ዶ? ናይ ገለ መመላእታ ተዘይብልኩም ናይ ዕረፍቲ ኣብ መንጎ ሓዳሽ ደርፊ ዝወፀት ብሓውና፣ ኣይ ቲንክ ተዘይተጋገ ዳዊት በዚ ሕጂ ዝኸይድ ዘሎ ኣብ መንጎ ኢሳያስን መሻርክቱን፣ እቲ ውርሻ ሂበካ ኣለኹ ዝብሎ ዘሎ ኣቢየን መሰልቱን ኣይትሕለሙ ትብል መልእኽቲ ንኩሎም ብጀካ ኤርትራውያን ንጥቕሞምን ንረብሖምን ኢሎም ብዋጋን ብዕድልን ህዝቢ ኤርትራን መሬታን ክፃወቱ ደልዩ ዝደረፋ ሓውና ናይ ዕረፍቲ ዓይነት እያ። ቅድሚ ናብ ርእይቶን ለበዋን ምስጋርና ዳዊት ካሕሳይ ከስምዓኩም ፍቓደኛታት ተኾንኩም ምልክት ሓደ ሓደ ሃቡኒ ፕሊስ። ማይክ ደሊኹማ ርእይቶ ወይ ለበዋ ኣለኩም? ማይክ ደሊኹማ? ኦኬ፣ ሓዝዋ። ኦኬ፣ ሓደ ሓደ እታ ነጋይሽና ቁሩብ ክዕርፉ ቅድሚ ለበዋ ምስምዖም፣ ሓፃር እያ። ነዋሕ ኣይክገብራን እየ። ንዓ ከስምዓኩም ፍቓደኛታት ተኾንኩም ኣይትሕለሙ ትብል ንኩሎም ፀረ ህዝብን ሃገርን ኤርትራ ዝኸዱ ዘለዉ መሻርክቲ ኢሳያስን ካልኦትን ኩሎም ንኩሎም እያ ትደሪፋ ብደለይቲ ፍትሒ። ዳዊት ካሕሳይ ሓዳሽ ደርፊ። ኦኬ፣ ጎተና ሓውና፣ ሃናየ ኣለኹም ኣብ ሪጋ ለበዋን ርእይቶን ቅፅልና ብራታ ጋይሽና፣ ጎተና ኣለሃቶን ካብ ማይክ ንዓ። ኦኬ፣ ቤላ ደርፊ ሓይሊ መንእሰይ። ቤላ፣ ቤላ። ጽንሓኒ በል። Enter. Leaving menus. ኦኬ፣ ኤኒወይ፣ ነጋይሽና ናይ ብሓቂ ትሕትንኦም ከመስግን እደሊ። ናይ ብሓቂ ትሕቶ ተፃዊሮሞ፣ ተመሊሶም ለይ እውን። ማለት እቲ ብክፍኣት ኣይኮንኩን ሓቲተ ኣነ፣ ካብቲ ህሉው በቃ ትርእዮ ናይ ሃገርና ካብኡ እየ። እዚ ኸዓ ሕጂ ጥራይ ኣይኮንኩን ዝሓቶ ዘለኹ የሕዋት። ብዙሕ ግዜ እቲ ህዝብና ኣብ መንጎ ፖለቲካዊ ምንቅስቃሳትን ነፃ ማሕበራትን ዘሎ ፍልልይ ብዙሕ ኣይፈልጦን እዩ እቲ ህዝብና። እዚ ኣብ 2011 ገለ ከባቢ ቅድሚ ናብ ባይቶ ምኻዶም ንኣዲስ ኣበባ፣ ኣብ ስመር ብዙሕ ካብ ዘበኣሰና ጉዳያት ሓደ እዩ ነይሩ። ከም መረዳእታ ናይተን ሽዑ ተኣኻኺበን ዝኸዳ ዝነበራ ደቂ ኣንስትዮ፣ ንሕና ኣብ ትሕቲ ባይቶ ኮይንና ክንሰርሕ ኢና። ንሕና ከዓ ኖ ኖ፣ ኣብ ትሕቲ ባይቶ ዘይኮንክንስ ንባይቶ ተኣሽሙ ክትኮና ኣለክን፣ ተጣበቕቲ ክትኮና ኣለክን። ከጉድል ከሎ ኖ፣ እዚ ክኸውን የብሉን ኢልክን ተጣበቕቲ ክትኮና ኣለክን። ናይቲ መሰል ዝጥሕስ ኣካል ተደናገፅቲ ዘይኮነስ ናይቲ ዝጠሓስ ዘሎ፣ ናይቲ መሰሉ ዝምንጠል ዘሎ ተጣበቕቲ ክትኮና ኣለክን። ፖለቲካዊ ስልጣን እዩ። ወላ እቲ ባይቶ ንኣብነት ኣብ 2011 ፖለቲካዊ ስልጣን እዩ ነይሩ። ይትረፍ ኣብ ዓዲ ኣትዩሲ ኣብ ኣዲስ ኣበባ ከሎ መን ኣቦ መንበር መን ገለ ክኸውን ዝብል ውድድር ወርሒ ወሲዱሎም ኣብ ኣዲስ ኣበባ ወርሒ ኣብ ስልጣን ንክወዳደሩ። ዓዲ እንተ ደኣትዉ እሞ መንግስቲ እንተ ዝህሉ እንታይ ምገበሩ ካልእ ጉዳይ እዩ ሕጂ። ስለዚ ካብዚ ተበጊስና ንሕና እንታይ ንብል ነርና? ገለ ሰባት ማሕበር ደቂ ኣንስትዮ ካብ ፖለቲካዊ ምንቅስቃስ ነፃ ክኸውን ኣለዎ። That's it። ኣብኡ ሲ ነቃፊ ፅቡቅ ክድገፍ ክግበር ከሎ ክድፍ፣ ሕማቅ ከሎ ከዓ ክነቅፍ እምበር ኣብ ትሕቲ ሓደ ናይ ምትእኽኻብ ኣትዩ፣ ፖለቲካዊ ምትእኽኻብ ኣትዩ ክሰርሕ እንድሕር ደኣ ኮይኑ ተጨፍሊቑ ናቱ ኣገልጋሊ ኮይኑ ይስተርፍ ንብል ነርና። እዛ ነገር እዚኣ ከም ተዘክሮ ኣምፂኤ፣ እዚ ህልው ዘሎ ናይ ሃማደእ ኩነታት ናይ ዓድና እውን ኣብ ግምት ኣእትየ ኣነ ተዛሪበ። ሕጂ ነዚ ክዛረብ ዘገደደኒ ከዓ ቅድሚ ናብዚ ናይ ማርች 8 ጉባኤ ምእታወን እዘን ደቂ ኣንስትዮ ኣሕዋትና ሓደ ስምምዕ ነይሩ እዩ ኣብዚ ገዛ። ንኩሎም ተቃወምቲ ውድባት፣ ነቶም ክረኽብኦም ዝኽእላ፣ ነቶም ሕራይ ክብሉ ዝኽእሉ ኣምፂኻ ኣተዓሪቕካ ኣብ ቅድሚ ህዝቢ ይቕረ ቅረ ኣበሃሂልካ ብሓንሳእ ክሰርሑ ምዃኖም ከም ዝውስኑ ምግባር፣ ፖለቲካዊ ስራሓቶም ብሓደ ከም ዝኾኑ፣ ተፈናጭሎም ዘይኮነስ ሓደ ግንባር ከም ዝምስርቱ፣ እዚ ክትገብራ በጃኻትክን ጸዓራ ዝብል ለበዋ ነይሩ። ሕጂ እዚ እንዳተጸበና ከለና ኣብ መጨረሽታ ንቕሎ ኣዴታት ተባሂሉ ወፂኡ። Which is, it's okay። ጽቡቕ ተበግሶ እዩ እዚ። ኣነ ብወገነይ ከም እቲ ሽም ምርጫ ሳተን እኳ እንተኾና ድመርፅኦ፣ ኣነ ብወገነይ ግን ንቕሎ ኣዴታትን ኣቦታትን ምበልክዎ ነዚ ኮሚቴ። ምክንያቱ ናይ ክልቲኦም ድር እዩ ዘሎ። ሕጂ ኣቦታት ኣለውዎ፣ ኣዴታት ኣለውዎ። ናይ ኣዴታት ጥራይ እውን ኣይኮነን። ምክንያቱ ንቕሎ ኣዴታት እንድሕር ክበሃል ኮይኑ ኣዴታት ጥራይ እየን ክረኣያ ዘለወን። ኣብዝን ኣቦታት እውን ኣለዉ፣ የሕዋት ኣለዉ፣ ሰብኡት ኣለዉ ማለት እዩ። ስለዚ ንቕሎ ኣዴታትን ኣቦታትን ተባሂሉ እንተዝእረም ከማን ደስ ምበለኒ። ከም ተኣሽሙ፣ ንቕሎ ዓበይቲ እምበሪ ንቕሎ ኣዴታት ጥራይ ክንብሎ ሲ ኣዴታት ከበግስኦ ክእላ እየን፣ ብሓንሳእ ግን ኮይኖም ዝሰርሑ ኣለዉ ኩላቶም። ስለዚ እቲ ማሕበር ደቂ ኣንስትዮ ነዚ ይቆፃፀሩ ኣሎ እንድሕር ኢልና፣ it's okay፣ ፅቡቕ፣ ዘሰክፍ ኣይኮነን። እንተ ደኣ ገይርዎ ነዚ ንክንፈልጥ ኢና ንሕና ሓቲትናዮ እቲ ሕቶ። ግን ትፅቢትና ግን እዚ ኣይነበረን። እዚ ንቕሎ ኣዴታት ዝበሃሉ ዘሎ ሕጂ እንታይ ክገብር እንድሕር ንብል ኮይና፣ well፣ ኣብ ኩሉ ቦታታት ሰባት ከም ዝጥርነፉ፣ ዓበይቲ ኮንፈረንሳት ክግበር ገለገለ እዩ ዝገብር ዘሎ። እዚ ሲ ምድግጋም ክኸውን እዩ፣ ዱፕሊኬሽንስ እዩ። ዋላ ንሓይሊ ሰብ ዋላ ንገንዘባዊ ወፃኢታት ክንሪኦ ኮይና፣ this is duplication። ካልኦት እኮ ከምኡ ይገብሩ ኣለዉ እዮም። ሃገራዊ ጉዳያት ኣሎ። እቲ ንደቂ ኣንስትዮ ጥራይ ዝምልከት ስራሓት ደኣ መን እዩ ክሰርሖ? መን እዩ ክዓዮ? ናይ ደቂ ኣንስትዮ እኮ ዘይተነግረ ብዙሕ ወፅዓታት ኣሎ። ማሕበር ደቂ ኣንስትዮ ኣብኡ ኣተኪሩ ንዕኡ ሪሰርች ገይሩ፣ ኢንፋክት ናብ ጠበቃታት ከቕርብ ተዝኽእል፣ እቲ ኣብ ውሽጢ ሃገር ዝፍፀም ዘሎ ኣካል ናይ ኮሚሽን ኦፍ ኢንኳየሪ ኮይኑ ምግሃስ መሰል ደቂ ኣንስትዮ ስጋዕ ዓመፅ ምግሳስን ገለን ገለን እዚታት ኩሉ ኣብ ደገ ዝወፃ ኣሕዋት ኣለዋ። ናይ እዚኣተን ኩሉ ኣቢልካ ጠበቓታት ጌርካ ክሲ ክምስረት እኮ ይከኣል እዩ። ዓበይቲ ስራሓት ኣለዎ ማሕበር ደቂ ኣንስትዮ ክሰርሖ ዝግብኦ። በዚ እውን ነቲ ስርዓት ከንበርክኾ ይኽእል እዩ ምትእኽኻብ ማሕበር ደቂ ኣንስትዮ። ስለዚ ኣነ ብወገነይ እቲ ብዙሓት ኩሉ ክሰርሖ ዝግባእ ይሰርሕ ዘሎ ኮይኑ ይስምዓኒ። እዚ ናይ ንቕሎ ኣዴታት እቲ ነዚ ክገብር ከሎ ግን እቲ ቀንዲ ካብኡ ትፅቢት ዝግበረሉ ግን ሰዮ ኮይኑ ይስምዓኒ። ኣብ ዓለም ኣይተንከፍናዮን ኣለና። እዚ ናይ ዝለዓለ ተኣሽሙ ዝርከበሉ፣ ተደናጋፅነት ዝርከበሉ፣ ነፃ ጠበቓታት ትረኽበሉ፣ ናይ ወፃኢ ናይ ማሕበር ደቂ ኣንስትዮ ምትሕግጋዛት ትረኽበሉ፣ ጠበቓታት ናይ ከምኡ ዓይነት እትረኽበሉ መሰል ደቂ ኣንስትዮ ተገፊፉ ምስ ትብል እዩ። ብርግፅ ከ ኣብ ኤርትራ ኸ መሰል ደቂ ኣንስትዮ መጀመርታ ደቂ ኣንስትዮ እየን ተወፂዐን። ድሕሪ እዩ ደቂ ኣንስትዮ ጆ ዝተታሕዛ እዩ ሃገር ዘርኡ ዝውሕድ፣ ሃገር ክትክእ ዘይክእል፣ ወለዶታት ክትክኡ ዘይክእሉ ደቂ ኣንስትዮ ምስ ተታሕዛ እዩ። ደቂ ኣንስትዮና ከዓ ተታሒዘን እየን ዘለዋ። በቲ ይኹን ብቐጥታ ይኹን ብተዘዋዋሪ። ገለገለ ሰብኡተን ን2 ን3 ዓመት ን4 ዓመት ኣብ በረኻ ምስ ከዱ ኣይመፁን። ካልኣይ ሳልሳይ ክወልዳ ንዝደልያ ኣይክእላን እየን። እንተወሊደን ከዓ በይነን ዕብዮም ኣለዋ። ስለዚ ኣብ ኤርትራ ሎሚ ምውላድ ዘፍርሕ ነገር ኮይኑ ኣሎ። ብዙሓት ከዓ መሳቶአን ስለ ዝሰኣና ከዓ ደይተመርዓዋ ደየበላ ከዓ ኣብ ኤርትራ ከዓ ብዙሓት ኣለዋ ደቂ ኣንስትዮ። እቲ ዝስደድ ዘሎ እውን ከምኡ። ስለዚ ንደቂ ኣንስትዮ ጅሆ ምስ ሓዘ እቲ ስርዓት ነቲ ሃገር ወለዶ ብወለዶ ከይትካእ ተቆፃፂርዎ ኣሎ። ነዚ ሓራ ከውፅኦ ዝኽእል ናይ ኩላና ስራሕ እኳ እንተኾነ ብዝያዳ ግን ደቂ ኣንስትዮ ነዚ ጉዳይ እዚ ብዕቱብ ክከታተልኦ ምተገበአን። ናይ ኣውሮጳ ከም ዝተመስሪትዎ ዘሎ ብሓይሊ ተዝኸይድ፣ ናይ ኣሜሪካ ከም ተመስሪትዎ ዘሎ ብሓይሊ ተዝኸይድ፣ ናይ ኣውስትራልያ ድዩ ናይ ገለ ድዩ ናይ ኩሎም ጥርናፈ ናይ ኩላተን እንተዝመፅእ ዓለማዊ ማሕበር ደቂ ኣንስትዮ ኤርትራ ኣብ ስደት እንተዝምስረት ኣዝዩ ፅቡቕ ምኾነ መስለኒ። እሱ ዝሰርሖ ስራሕ ዓብ ስራሕ ነይሩ። ስለዚ ካብኡ ወፂኡ እቲ ማንም ክሰርሖ ዝግብኦ ክሰርሕ ግዜኡ ምህላኹ ምስርሑ ፅቡቕ እዩ፣ ዝምስገን እዩ። ግን እዚ ካልኦት እውን ዝሰርሕሉ ዘለዎ ጉዳይ እዩ። ካልእ ደይሰርሓሉ ዘሎ ግን ደይስርሓሉ ዘሎ ናይ ደቂ ኣንስትዮ ግን ዘይተተንከፈ ዘሎ ግን ኣሎ መሊኡ። ናይ ደቂ ኣንስትዮ ጉዳይ ፍፁም ዋላ ብማንካ ዋላ በዛ ንእሽተይ ናይ ተኣሽሙ ማንካ ከማን ኣይተተንከፈን ኣሎ፣ ኣይተሰርሓሉን ኣብ ኤርትራ ይኹን ኣብ ወፃኢ። ስለዚ ኣይ ቲንክ ኣነ ኣብኡ እንተዝኸውን ደስ ምበለኒ። መጨረሻ እቲ ወሲድክንኦ ዘለኽን ውሳኔን ንዓኻትክን ንምልከት ዘዕውተክን ንግበሮ። ኣነ ግን ከም ትፅቢተይ ከምኡ ኣይምተፀበኹን ብወገነይ። ከም ጎተና ሲ ከምኡ ኣይምተፀበኹን። ዱፕሊኬሽንስ ብዙሕ ኣገዳስነት የብሉን። እቲ ካልኦት ክሰርሕዎ ዝኽእሉ ካልኦት ይሰርሕዎ። እቲ ንደቂ ኣንስትዮ ዝምልከትካ ደቂ ኣንስትዮ ክዓምኦ ዝግብአን መሊኡ ኣሎ። እሱ ምስ ወድኦ ናብ ካልእ እንተዝሓልፋ ደስ ምበለኒ ንዓይ። ስለዚ እቲ ንዓኻ ዝምልከት ብቐጥታ ክተድምዓሉ ትኽእል፣ ሓገዝ ክትረኽበሉ ትኽእል፣ ጠበቓን ገለን ኣዋፊርካ ክትምጉተሉን ክትረትዓሉን እትኽእል ነገራት ዋላ ስጋዕ UN በፂሕካ ስጋዕ ሂማን ራይት ኮሚሽን በፂሕካ ክትምጉተሉ ትኽእል ነገራት እሱ ንጎኒ ገዲፍካ ካልእ ብዙሕ ዝሰርሓሉ ዘሎ ምልዓል ኣይ ቲንክ ዱፕሊኬሽንስ እዩ። ናይ ገንዘብ ወፃኢታት ትኸትል፣ ናይ ግዜ ክሳራታት ትኸትል፣ ናይ ጉልበት ክሳራታት ትኸትል። ምክንያቱ ኣብ ሓደ ስራሕ ኩላ ንቐርብ ኣለና። ኣነ ብኡ ክሪኦ ደሊ። ካልእ ግን እቲ ሒዝክንኦ ዘለኽን ዕዉት ግበረልክን። ንዕንቅፋት ኣይኮንኩን ኣምፅኤዮ። ዝያዳ እቲ ናተይ ትፅቢት ዝነበረ ንምግላፅ እየ ኣምፅኤዮ። ስለቲ ዝነበረና ግዜ የመስግን። ብትሕትና ሕቶታተይ ስለ ዝመለስኩምለይ ከዓ ኣዝየ የመስግን። የቐንየለይ። ሶሪ፣ መንእሰይ ቁሩብ ዶ ክንዛረብ ይከኣል ድዩ? ይከኣል ድዩ? እስኪ እንኮ እንኮ በለኒ፣ ዝከኣል ኮይኑ። ኦኬ፣ ቴንክ ዩ ጎተና፣ ናይ ብሓቂ ነመስግነካ ስለቲ ትብዓትካ፣ ስለቲ ሓልዮትካ። ብሓልዮት እንዲኻ ከምኡ ትብል ዘለኻ። ንሕና ኸዓ ከም ኣዴታትካ፣ ከም ኣሕዋትካ ገሊአን ኣጆኻ ኣይትሰከፍ። ዋላ ኣብኡ እቲ ናይ ደቂ ኣንስትዮ ዝበሃል እውን ንሕና ክንህሉ ኢና። የለናን ማለት ኣይኮነን፣ ክንህሉ ኢና። ንሕና ኣይፅላኣናን እዩ ንምስራሕ። ምክንያቱ ሎሚ ሓመድ ድበ እንዳበሉኻ ካልኣይ ቀብሪ ትፅበን ኢኻ። ስለዚ ሃገር እንዳጠፍአት ከላ ኣይተፀበናዮን። ንሕና ኢልናዮ፣ ንሕና ንቆፃፀሮ ኣለና፣ ሓገዝቲ ከዓ ይመፁ ማለት እዩ። ንምንታይ ሲ ሃገርን ህዝብን እንተኢልና ኩሉ እዩ ኣብቲ ውሽጢ ዳ ካልእ ክስታይ የብሉን። ብዛዕባ እቲ ናይ ደቂ ኣንስትዮ ክኸውን ኣለዎ ትብሎ ፅቡቅ እዩ፣ ፅቡቅ ለበዋ፣ ፅቡቅ ርእይቶ እዩ። ንሕና እውን ኣብኡ ኣለና ኣብቲ ውሽጢ ከም ደቂ ኣንስትዮ ባዕሉ ፆታና እውን ናብኡ ይመርሓና እዩ። ካልኣይ ነገር እቲ ወፅዓና እውን ኣብኡ ኣሎ፣ ኣይተፈለናን፣ ካብኡ ኣይተፈለናን። ኩሉ ክነርክበሉ ኢና፣ ፀገም የለን። ምክንያቱም ንበዝሕ ንሱ እዩ ስራሕና፣ ካልእ ስራሕ የብልናን። ንሱ እዩ ስራሕና። ዳርጋ ንበዝሕ ኣብዚ ቃልሲ እንተዘይኮይኑ ካልእ ውራይ የብልናን። ውራይና ንሱ ኢልና ዝሓዝናዮ ሰባት እውን ኣለና ማለት እዩ። ኣብ ዝኾነ ኣብ ኣኼባታት ድዩ፣ ኣብ ዝስርሖ ስራሓት ድዩ፣ ኣብ ዝኾነ ዓቕምና ኮንትሪቢዩት ንገብር ኢና፣ ክንገብር ኢና ከዓ። ከም ደቂ ኣንስትዮ ግን ተምሃሮ እንተኮይንና ይምልከተና፣ ሓረስቶት እንተኮይንና ይምልከተና፣ ሸቃሎት እንተኮይንና ይምልከተና፣ ኮታ ኩሉ ኣብቲ ሕብረተሰብ ክስራሕ ዘለዎን ክኸውን ዘለዎን ዕላማታት ኣብኡ ኣቲና ዝኾነ ስራሓት ክንሰርሕ ንሕና ውዕል ኣለና፣ ድልዋት ኢና ከዓ ክንሰርሖ ኢና። ፈቲና ከይኮናስ ወፅዓና ስለ ዘገድደና ክንሰርሖ ኢና፣ ኣይክንገድፎን ኢና። ኣለዋ ከዓ መሊአን ንዑ ዝተዋፈራ ንዓታቶም ንሕና ሰፖርት ኢና ንገብረን፣ ኣጆኽን ኢና ንብለን። ኣብኡ እውን ጠቢቕና ምሰታተን ክንሰርሕ ኢና፣ ፀገም የብሉን። እንታይ ደኣ ምዝሕታልን ምህካይን እዩ ዘሎ ነገር፣ ምዝሕታልን ምህካይን እዩ ዘሎ። ኣይተሰርሐን እዚ ንሕና ዝሰራሕናዮ። መንእሰያት ደቂ ኣንስትዮ ኣንቂለንኦ ብሓንቲ ቆልዓ እዩ ተነቒሉ፣ እዚ ከዓ በፂሑ ማለት እዩ። ስለዚ እዚአን ናእሽቱ ቆልዑት ኣብ ቃልሲ ዝዓበያ እየን። ኩሉ ወፃእታት ተራእይዎን ካብ ኣገስኦ ንሕና ኸ ከም ዓበይቲ ስዒብናዮ። እዚ ዕላማ እዚ ድማ ንወድን ንጓልን ኢልና ኣይኮናን ኣምፂና፣ ንሕና ከም ደቂ ኣንስትዮ ተበጊስናሉ ኣለና። ኣብ መፈፀምቲ እውን ንሕና ኣለና። ፈፂምና ፈፂምና ካብዚ ፈቐቕ ኢልና ኣይንእለን ኢና፣ ኣብ ኩሉ ኣለና። እቲ ስክፍታታትካ ኣብ ቦትኡ እንድዩ፣ ግን ከዓ ኣጆኻ ዕድመ ክሳዕ ዝሃለወና፣ ጥዕና ክሳዕ ዝሃለወና ንኩሉ ክነርክበሉ ኢና። ኣብ ኩሉ ኣለና። ንሕና ኣዴታት ኢድና እግርና ኩሉ ነገርና ነዊሕ እዩ። ክንሰርሕ እንተደሊና፣ ክንገብር እንተደሊና ንኩሉ ኢና ነርክበሉ። ምክንያቱም ኣብ ገዛና ኣሎ እቲ ጉዳይ። ኣብ ማእከል ገዛና ክሳዕ ዝሃለወ ናይ ንግሆ ንሕን ተሰሪሕና ናይ ምሸት ካልእ ክንሰርሕ ንኽእል ኢና። ፀገም ኣይኮነን። ኣብዚ እኮ ጉየ ደይብ ብራሾ ማይ ኣምፅእ ካባ ውፃእ ኣይኮነን። ኮፍ ኢልና ሕጂ ክንደይ ስራሕ ሰሪሕና ኣለና ማለት እዩ፣ እዚኣ ኮፍ ኢልና። ስለዚ ንኩሉ ክነርክበሉ ኢና፣ ካልእ ነገር ኣይኮነን። ግን እቲ ሓሳብካን እቲ ርእይቶኻን እንዳኽበርኩ ብጣዕሚ ፅቡቅ ፅቡቅ ተኸታቲልካዮ ኣለኻ፣ ፅቡቅ ሓሲብካ ኣለኻ። ኣጆኻ ደቅስ፣ ንስኻ እውን ስለ ዝግባእካ ኣብ ስራሕ እውን ስለ ዘለኻ ምሳና ኣለኻ። ኩላትና ጥራሕ ኢደ ኢድካ ንበል። እቲ እተበገሰ ስራሕ ኢደ ኢድካ። ንሕና ናብ ምጥርናፍ ኢና፣ ካልእ ዕላማ ኣይኮነን ዘሎ። እቲ ፋሕ ኢሉ ዘሎ ሓይሊ ሰበይቱን ሰብኣዩን ወዱን ጓሉን ኩሉ ፋሕ ኢሉ ዘሎ ነንበይኑ ሓዊ ኣጊዱ ዘሎ ከመይ ገይሩ ኣብ ሓንቲ መኣዲ ይበልዕ፣ ኣብ ሓንቲ መጋርያ ይስሕን። በቃ ንሱ እዩ። ሽዑ እቲ ጥርናፈ ክመፅእ እዩ ኩሉ። ሽዑ እቲ ምድሓን ክመፅእ እዩ። ሽዑ እቲ ጠበቃታት ክመፅእ እዩ። ጠበቃ ደቂ ኣንስትዮ ኣለዋ፣ ጠበቃታት ደቂ ተባዕትዮ ኣለዉ፣ ጋዜጠኛታት ኣለዉ፣ ምሁራት ኣለዉ፣ ዶክተርስ ኣለዉ፣ ኢንጂነርስ ኣለዉ። ዝዓበየ ሓሳባት ሒዞም ክመፁ እዮም። ክነገድዶም ኢና ኸዓ። እንተዘይኮይኑ ከዓ ብሽምና ክንፀዋዋዕ ኢና፣ ክንፅውዖም ኢና። ፅባሕ ንግሆ ኣብ መፃኢቲ ኤርትራ ኮይኑ ተሪፉ ክሓልፈልና እዩ እዚ ሃገር እዚኣ። ግን ከዓ ሕማቕ ታሪክ፣ ፀሊም ታሪክ ከይገድፉ ከም ምሁራት ሃገር እያ ምሂራቶም እሞ ክሰርሑ ከም ዘለዎም እንዳተባባዕና ኣብ ሓድነት ንምምፃእ ዕላማና። ስለዚ እቲ ትብሎ ዘለኻ ናይ ደቂ ኣንስትዮ ንሕና ፈፂምና ጠጠው ኣይንብለሉ ኢና፣ ኣብ ጎኑ ኣለና። ኣጆኻ፣ ቴንኪዩ፣ የቐንየልና ስለቲ ኩሉ ምዕዶኻን ሓሳብካን። የቐንየለይ። ማይክ ፍሪ። ሓይሊ መንእሰይ ኣውፂኣቶ እያ ዘላ። መን ኣሎ ካብዚ ካብ ምምሕዳር ኣብዚ ገዛ እንድሕር ደኣ ሬድ ኦፍ ንመን እዩ ሬድ ኦፍ እሞ ሓይሊ መንእሰይ ንኩሉ ሕጂ ሲ እቲ ክፍታሕ ኣለዎ። እቲ ገዛ ሬድ ዘሎ ክፍታሕ ኣለዎ። እቲ ዘድሊ ምርድዳኣት ጌርና ዓንቀስ ኢልካ ከዓ ኣብ ጉዕዞ እናተራእየ እቲ ናይ ምጥርናፍ፣ ነቲ ተጠርኒፉ ዘሎ እንደገና ንኽጥርነፍ ዝግበር ዘሎ ጻዕሪ ብዓቢ ኣትኩሮን ኣስተብህሎን ክረአ ዘለዎ እዩ። ደሓን ቀስ ኢልና ክንረዳዳኣሉ ኢና። ዱፕሊኬት ዘይኮነስ፣ ከምቲ ዝግበር ዘሎ ፍልይ ዝበለ ዘይኮነ፣ ነቲ ተጠራኒፉ ዘሎስ እንደገና ተጠርኒፉ ብሓደ ክሰርሕ፣ ሓንቲ መኣዲ ክትህሉ እዩ ዝጸዓር ዘሎ። ክንርድኦ ኢና ግን ደሓን ዝኾነ ኮይኑ ቀስ ኢልና ክንርድኦ ኢና፣ ኣብዚ ገዛ እውን ክንዛተየሉ እንዲና። ሕጂ ግን እቶም መጺኹም ዘለኹም ኣጋይሽ የሕዋት፣ እቲ ዘተ ተወዲኡ እዩ ዝመስል ዘሎ። ሓይሊ መንእሰይ ኣውፂኣቶ ኣላ። ስለዚ ተፈዲስና ኢና ማለት እዩ ነቶም ኣጋይሽ። እቲ ዘድሊ ክትዕ ዘተ ንሱ ክኸውን እንድዩ መፂኹም፣ ክዛተየሉ ሰብ፣ ክረዳዳኣሉ፣ እቲ ንቕሎ ናይ ኣደታት፣ ንቕሎ ናይ ኣደታት፣ ተበግሶ ናይ ኣደታት ንምድሓን ሃገርን ህዝብን ኩሉ ደቂ ሃገር፣ ኩሎም ደቂ ሃገር ካብ ውልቀ ሰብ ጀሚርካ ስጋዕ እቶም ኩሎም ተጠርኒፎም ዘለዉ፣ ዋላ እቶም ምሁራት ኣካላት ዘበሉ ኣብ ሓደ መኣዲ፣ ኣብ ሓደ መኣዲ ኮፍ ኢልካ ኩልኻ ተጠርኒፍካ ናይ ምስራሕ እቲ ጻዕሪ እዩ ዘሎ። ስለዚ ናይ ጥርናፈ ጥርናፈ ተባሂሉ ይጽዋዕ። ባባ ኤነርጂ፣ ኤነርጂ ኣለኻ ዶ? እታ ሰብኣይ? ኣለኹ፣ እታ ሰብኣይ ኣለኹ፣ ኣለኹ፣ ኣለኹ። ስለዚ ደሓን ሕደራ ዘን ኣሕዋተይ። ኣመስጊኑ እንድዩ ኩሎም እዞም ኣብዚ ዘለዉ ኣባላት ናይ ሕድሪ ጀጋኑና፣ ምምሕዳር ናይ ሕድሪ ጀጋኑና ኣመስጊኖም እዮም። ምምስጋን ጽቡቕ እዩ። ዘድሊ ሕጂ ኩላህና ክንሰርሕ ኢና። ናብ ስራሕ ጥራይ ንእቶ። ዝሰርሐ እዩ ዝዕወት። ስለዚ ደሓን ሕደሩ። ኦኬ፣ ይስማዕ ኣለኹ ዶ ክቡራት ኣሕዋት? ይስማዕ ተለኹ ፕሊስ። ሬድ ወላ ሓደ ሰብ የብሉን ብጀካ ኣዝማሪኖ ሓደ ኢሉ ኣትዩ ዘሎ። እቶም ክትሓቱ ዘይኮነስ ለበዋን ርእይቶን ክትህቡ ትደልዩ ወፂኹም እንተኣቲኹም፣ ቀይሕ ወላ ሓደ ሰብ የብሉን። ፕሊስ ወፂኹም እተዉ። Nobody have red። ሓደ ስዲ፣ ደቂ ሰሉስ ናይዞም ናይ ሰሉስ ዘለዉ ኣዝማሪኖ ሓደ ኢሉ ኣትዩ ዘሎ። ንሱ እዩ ቀይሕ ዘሎ። ነቦና ኤነርጂ ስቕ ኢሉ ወል ዝበለ። ካልኦት ግን ክቡራት ኣሕዋት ኣሓት ወፂኹም እተዉ፣ ርእይቶን ለበዋን ኣጋይሽ ጽበዩኹም ኣለዉ፣ ንጽበየኩም ኣለና። ወፂኹም እተዉ። ቀይሕ ወላ ሓደ ሰብ የብሉን። ፈትንዋ እስከ፣ ኣነ ከለኹ ፈትንዋ፣ ፕሊስ ፈትንዋ ኢኹም ኣነ ከለኹ። ኩሉ ሻዕ ኣነ ሓበሬታ ዝህብ፣ ኩሉ ሻዕ ነዊሕ እንድሕር ቀይሕ ጸኒሕና ማይክ ኣይተትሕዘናን እያ፣ ውጽእ ኢልና ኢና ንኣቱ እቶም ክንሓትት እንደሊ ሪጋ ንሕዝ ክቡራት ኣሕዋት። ኦኬ ጎን ትስማዕ ኣለኻ። ኣድሚናት ኣለኹም ተኾንኩም ምሳይ እባ። ወፂአ ኣትያ፣ ናይ ወላ ወፂአ ኣትያ ትሰርሕ ኣላ። ኦኬ ታንክ ዩ ባጎስ። ከምኡ ግበሩ። ኣነ ነዊሕ ከምኡ ኢና ንብል፣ ኩሉ ሻዕ ሓበሬታ ንህብ ኢና ሕድሪ ጀጋኑ። ኣብ መደብ ናይ ርእይቶን ለበዋን ክንኣቱ ከለና ቀይሕ ስለ ጸንሓኩም ኣይተደየበኩምን እያ፣ ወጺኹም እተዉ ንብል ኢና እሞ፣ ጎኦን ንስኻ ኣለኻ፣ ካልኦት እውን ከምኡ እቶም ናይ ለበዋን ርእይቶን ዕድል ክጥቀሙ ደልዩ ወጺኦም እተዉ፣ ሪጋ ሓዙ፣ ቀጽሉ እቲ ገዛ። ኣድሚናት ከማን ተሓጋጋዙኒ፣ ከምኦም ተውጻኒ ተእትወኒ ኣላ እንሆ ኮምፒውተር። ጎኦን ወዲ ቦጎስ። ማለትሲ ቴንክ ዩ፣ ቴንክ ዩ። ዓወት ሃብክን ኩለነ፣ እንኳዕ፣ ማለትሲ ንሕበር ንስራሕ ብሓንሳብ ዝብል ብዝኾነ መገዲ ዝመጽእ መርሓባ ክንብል ኣለና። ቴንክ ዩ ከዓ ከምኡ ተኣኪብካ ግዜኻ ዘጥፍኣ ዘለዋ ምእንቲ ህዝበን ክሰርሓ ጠጠው ኢለን ዘለዋ ኣጆኽን፣ ኣጆኽን፣ እግዚኣብሄር ምሳኽን ይኹን። እሳ ጥራይ እየ ክብል ደሊ። ዓወት ሃብክን ከዓ ኣለና ኣብ ጎንኽን። ቴንክ ዩ። ኦኬ። ሰላም ሓይል መንእሰይ፣ እስማዕ ኣለኹ ዶ? ኦኬ። ክቡራት ኣጋይሽና እንኳዕ ደሓን መጻኹም። ሰላም ንዓኽን ይኹን። ኣነ እኳ እንታይ ክብል ደልየ፣ እታ ኤርትራዊት ጓል ኣንስተይቲ ብዙሕ ቅያ ሰሪሓ እንድያ። ከምቲ ብዙሕ ቅያ ዝሰርሐቶ ግን ጻማኣ ኣይረኸበትን። ሕጂ ከዓ ከምኡ ኢሉ ንኸይቕጽል ብዙሕ ጻዕሪ ከድልየክን እዩ። ነተን ብሕጂ ዘለዋ ኣሕዋትና ወይ ደቅና ንዕአን ንኽንቃለስ ኣብ ጎንኽን ኣነ ኣለኹ ብለክን። የቐኒለይ። ማይክ ፍሪ። ኣጆኽን በርትዓ። ታንክ ዩ ሃነ፣ ታንክ ዩ። ኦኬ፣ ካልኦት ርእይቶ ዘለኩም ሰባት በጃኹም ባ ወፂኹም እተው፣ ቀይሕ የብልኩምን። ኣብ ሪጋ ትፅበዩ ግን ቀይሕ የብልኩምን። በጃኹም እቶም ርእይቶ ለበዋ ክትቡ ደልዩ፣ ነዊሕ ኣብ ሪጋ ጠጠው ኣይትበሉ። ወፂኻ ምእታው እያ እታ፣ ኣይ ቲንክ ኣማራፂ። ማይክ ንዓኹም፣ ርእይቶ ለበዋ ናብቲ ናይ ሎሚ ዝነበረ ኣርእስቲ ናይ ኣጋይሽና ኣብ ለበዋን ርእይቶን፣ ንዓኹም መድረክ። ኦኬ፣ እስማዕ ኣለኹ ኣነ፣ ኣነ እስማዕ ኣለኹ ደ ክቡራት ኣሓትን ኣሕዋት። እንታይ ደኣ እዚ ክትሰምዕዎ ዝጸናሕኩም ናይ ቃልሲ መልእኽቲ፣ ኣብኡ ወላ ሓንቲ ርእይቶ ለበዋ የብልኩምን? ፓልቶክ ደኣ ክተዕልሉ ጥራሕ ዲኹም ትኣትዉ? ኣብዚ ናይ ሎሚ ዝነበረ ጻውዒት እዩ፣ ኣስተምህሮ ወይ ሰሜናር ጥራሕ ዘይኮነስ ጻውዒት እዩ ነይሩ። ኣብኡ ገለ ርእይቶ የብልኩምን? ለበዋ ወይ ርእይቶ? ሕቶስ ደሓን። ካብቲ ዝሰማዕናዮ መልእኽቲ ዝነበረ ጻውዒት ኣብኡ ርእይቶ ወይ ለበዋ የብልኩምን ወይሲ ጃርጃር ክትብሉ ኢኹም ተኣኪብኩም ዘለኹም ኣብዚ? ይገርም እዩ። ኣነ ብጣዕሚ እዩ ዝገርመኒ። ሓያል ዝኾነ ጻውዒት እዮም ኣቐሚጦም ኣጋይሽና ናይ ሎሚ። ኣብዚ ሓያል ዝኾነ ጻውዒት ዝኾነ ዓይነት ርእይቶ ወይ ለበዋ የብልኩምን? ኣትሊስት ነዚ ተበግሶን ኣስተምህሮን ሰሚናርን ኣብ ጎንኹም ኣለና ዝብል ኣትሊስት ናይ ንዓኹም እዩ ገዛ ማለት እዩ። 170 80 ሰብ ተኣኪብካ፣ ሃገረይ ኣለኻ ተኾንካ ማይክ ንዓኻ።